ከምቲ ኣብ ካልኣይ መዝሙር ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብል ጽሑፍ ዘሎ፣ ኣምላኽ ንየሱስ ኣተንሲኡ እቲ ነቦታትና ተዋህበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ነበስረኩም ኣለና። ከምቲ ኣብ ካልኣይ መዝሙር ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብል ጽሑፍ ዘሎ፣ ኣምላኽ ንየሱስ ኣተንሲኡ እቲ ነቦታትና እተዋህበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ነበስረኩም ኣለና። እስኪ ሎማዓንቲ ጎይታ ኣብ ልበይ ዘንበሮ ቃል ዝተዛረቦ ዝፍጽም እሙን ኣምላኽ ዝብል ቃል ክንመሃር ኢና። እግዚኣብሄር ይዛረብ እሞ ነቲ ዝበሎ ኸኣ ክፍጽሞ ዝኽእል ሓይሊ ዘለዎ ስልጡን ኣምላኽ፣ ነቲ ዝበሎ ክገብሮ ዝኽእል ኣምላኽ፣ ገለ ከይተዓንቀፈ ክገብሮ ዝኽእል ኣምላኽ፣ እቲ ነቦታትና ተዋህበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ነበስረኩም ኣለና። ጎይታ፣ ስለዚ ምሸት ነመስግነካ ኣለና። ኣብ ማእከልና ዘለኻ ንስኻ ኢኻ። ሕጂ እውን እግዚኣብሔር ኣባኻ ንውክል ኣለና። ጎይታ፣ ስለ እጋርና ሓሊኻ ናብ ቤትካ ዘምጻእካና ተመስገን። በኢየሱስ ክርስቶስ ስም እግዚኣብሔር፣ ስለቲ ኣባና ዝገበርካዮ ጽቡቕ ነገር፣ ምሕረት ስለ ዝገበርካልና ተመስገን። እግዚኣብሔር፣ ካባና ከም ዘይኮነ ንእመን ኣለና። እግዚኣብሔር፣ ንስኻ ኢኻ ትምክሕትና፣ ንስኻ ኢኻ ብቕዓትና፣ ንስኻ ኢኻ ክእለትና፣ ንስኻ ኢኻ ሓይልና፣ ንስኻ ኢኻ ፍልጠትና። እግዚኣብሔር፣ ኣብ ጎደለና ሎሚ ምሸት እግዚኣብሔር ስለ ትኣቱ፣ እግዚኣብሔር፣ ካባኻ እተላዕለ እግዚኣብሔር ስለ ትምልኦ ተመስገን። ጎይታ፣ ኣብ ማእከልና ኮይኑ ናህና ሰናይ ዘይደሊ እግዚኣብሔር፣ ካብ ርሑቕ ካብ ቀረባ እግዚኣብሔር ዝውንጨፍ ቀስቲ ኩሉ ሓይሊ ጸልማት ብኢየሱስ ክርስቶስ ህያው ስም ነውድቆ ኣለና። ብጎይታ ብኢየሱስ ክርስቶስ ስም ንወግኦ ኣለና። እግዚኣብሔር ንሓዳር ቅዱሳን ዝዋጋእ እግዚኣብሔር፣ ንቅዱሳን ዝዋጋእ እግዚኣብሔር፣ ነቦታት ዝዋጋእ፣ ንዴታት ዝዋጋእ እግዚኣብሔር፣ ነገልገልቲ ዝዋጋእ፣ ንህፃውንትና ዝዋጋእ ሓይሊ ጸልማት እግዚኣብሔር ብጎይታ ብኢየሱስ ክርስቶስ ስም ንወግኦ ኣለና። እግዚኣብሔር ንቃል ኣምላክ ከይንሰምዕ እግዚኣብሔር ልብና እግዚኣብሔር ዘሸፍት እግዚኣብሔር ኣእምሮና ዘጸልምት ሓይሊ ጸልማት ብጎይታ ብኢየሱስ ክርስቶስ ስም ንወግኦ ኣለና። እግዚኣብሔር ሎሚ ምሸት እዚ ቤት እዚ ብኣኻ ይቀጸር። ኣብዚ ከባቢ እዚ እግዚኣብሔር ነዚ ኣየር እዚ ብኢየሱስ ስም ይጽረ። ኢድካ ነቲ እግዚኣብሔር ዝውርወር ገበል ትውጋኣዮ። ብኢየሱስ ስም ትውጋኣዮ። እግዚኣብሔር እዚ ቦታ እዚ ፍጹም ብምልኣትካ ይመላእ። መንፈስካ ይቐድሶ። ንዓኻ ይፈለ። ሓይልኻ ኣብዚ ቦታ እዚ ኣይከልከል። ቃልካ ኣይከልከል። መንፈስካ ብሓርነት ይመላለስ። እግዚኣብሔር ንስኻ ቃልካን መንፈስ ቃልካን ለኣኸልና። ንስኻ ኣይትከልከል እግዚኣብሔር። ኩሉ ካባኻን ንኣኻን ብኣኻን እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ኣሜን። ጎይታ ይባርኩም። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ጎይታ ይባረኽ። ሎማዓንቲ ኣብ ልበይ ዘሎ ቃል ዘካፍለኩም ዝበሎ ወይ ድማ እተዛረቦ ዝፍጽም እሙን ኣምላኽ፣ ናተይ ናትኩምን ኣምላኽ ኣዝዩ እሙን፣ ኣዝዩ እሙን ኣምላኽ እዩ ኣሕዋተይ። እግዚኣብሔር ካብ ካልኦት ኣማልኽቲ ዝፈልዮ እግዚኣብሔር ዝበሎ ስለ ዝፍጽም እዩ። ኣብ ዓለም ብዙሓት ኣማልኽቲ ኣለዉ ኢሉ፣ ነገር ግን ኣምላኽና ግን ሰማያት ገበረ ኢሉ። እግዚኣብሔር ከም ኩሎም ኣማልኽቲ ኖርማል ኣምላኽ ኣይኮነን። ሓደ መዓልቲ ኣብ መጽሓፍ ቅዱስና ኣብ ካልኣይ ነገስት ሓሳብ ትረኽብዎ ኢኹም፣ ምዕራፍ 19። ኣብኡ ንጉስ ኣሲርያ ንንጉስ እስራኤል ንንጉስ ህዝቅያስ ልኢኹ መልእኽቲ እንታይ ኢልዎ? ካብ ኢደይ ዘድሕንሲ እንታዋይ ኣምላኽ እዩ ኢልዎ። ሕጂ ናብ ካልኦት ሃገራት ከይዱ ወሪርዎም ንኣማልኽቶም ወቂዕዎ ነይሩ፣ ንካልኦት ኣማልኽቲ ማለት እዩ። ስለዚ ኣማልኽቲ ከምዝን ከምዝን ዝኣመሰሉ ወቂዐ ዝሰዓርኩ ኣምላኽ እየ። ቀደም ሃገራት ነናቶም ዝኾነ ኣምላኽ ነይርዎም። ገሊኣቶም ንጉሶም እዩ ኣምላኾም፣ ገሊኣቶም ጸሓይ እያ ኣምላኾም፣ ገሊኦም ወርሒ፣ ገሊኦም ጣኦታት ማለት እዩ። ሕጂ ንብዙሓት ነገስታት ንከምዚኦም ከምዚኦም ዝኣመሰሉ ወቂዐ ዝሰዓርኩ እየ፣ ኣማልኽቶም ካብ ኢደይ ከድሕንዎም ኣይከኣሉን። እስኻ ኸኣ ኣምላኸይ የድሕነኒ እዩ ከይትብል ኢልዎ። ኣምላኸይ የድሕነኒ ኢልካ ኣይትተዓሾ ኢልዎ። ኢንፋክት ኣብቲ ቃል ተረኺብኩሞ ነቲ ህዝቢ ከዓ እንታይ ኢሎሞ? ኣምላኽኩም ከድሕነኩም ኢልኩም ተስፋ ኣይትግበሩ። ህዝቅያስ ንጉስኩም ኣየዕሽኹም። ካብ ኢድና ዘድሕነኩም ኣምላኽ የለን። ንሕና ምስ በሉ እግዚኣብሔር ሰሚዕዎም። እቲ ዝበሎ ኣነ ሰሚዐየ ኢሉ እግዚኣብሔር። ሕጂ ነዚ ንጉስ እዚ ድማ ወረ ከውርየሉ እየ፣ ናብ ዓዱ ክምለስ እዩ፣ ኣብ ዓዱ ከዓ ብሰይፊ ክወድቕ ኢልዎ እግዚኣብሔር። ከምቲ ዝበሎ እግዚኣብሔር ገለ ወረ ሰሚዑ ናብ ዓዱ ከይዱ፣ ደቁ ድማ ብሰይፊ ቀቲሎሞ ብለና። እግዚኣብሔር ምስ እግዚኣብሔር ክደፍእ ዝኽእል፣ ንኣምላኽ ደፊኡ ከጥፍእ ዝኽእል ውሕጅ የለ፣ ሰብ የለ፣ ኣማልኽቲ የለውን። ናይ ኣምላኽና ፍሉይ እዩ ኣሕዋተይ። ኣማልኽቲ ኣህዛብ ኩሉ ከንቱ እዮም። ኣምላኽና ግና ሰማያት ገበረ። ሓደ መዓልቲ እውን ኣብ መጽሓፍ ቅዱስና እንተሪኢኹሞ ፍልስጤማውያን እስራኤል ብሰንኪ ዓመፁ ንታቦት ኣምላኽ ምስ ማረኽዎ፣ ማሪኾሞ ሒዞሞ ከዓ ከም ካልእ ኣማልኽቲ ኣብቲ ዳጎን ዝበሃል፣ ናቶም ዳጎን ዝበሃል ኣምላኽ ነይርዎም። ክንዲ ገለ ኾን ባዕሎም ዝሰርሕዎ ጣዖት እዩ። እዚ ጣዖት እዚ ምናልባት መብዛሕቶም ጣዖት፣ ብዛዕባ ጣዖት ንእሽተይ ክዛረብ፣ መብዛሕቶም ጣዖት ኣጋንንቲ፣ ምስሊ ኣጋንንቲ እዩ ዘለዎም። ነቶም ሰባት ኣጋንንቲ ብኸምኡ ምስሊ ይረኣይዎም እሞ ከይዶም ሽዕኡ ብዕንጨይቲ ድዮም ወላስ ብጭቃ ገይሮም እቲ ዝተረኣዮም ኣማልኽቲ ዝመስል ጋኒን ንዕኡ ከዓ ይስእልዎ ማለት እዩ። እግዚኣብሔር ይግናሕዮ። እምበኣር ንኣምላኽ ከዓ ነቲ ታቦት እግዚኣብሔር ኣብቲ ዳጎን ዝበሃል ኣምላኾም ዘለዎ ቤት ኣምፂኦም ምስ ኣቐመጥዎ ተራ መሲልዎም። ንፅባሒቱ ክመፁ ከለዉ ግን ዳጎን ፍግም ኢሉ ይብለና። ኣብቲ ታቦት ኣምላኽ ግናዕ ኢዱን ክሳዱን ተሰይሩ። የሱስ ጎይታ እዩ። ናይ ኣማልኽቲ ኣምላኽ፣ ናይ ጎይተት ኩሉ ጎይታ፣ ናይ ነገስታት ኩሉ ንጉስ እግዚኣብሔር በይኑ ስልጡን እዩ ኣሕዋተይ። ንእግዚኣብሔር ዝመስሎ የለን። ነዚ ሎሚ ክነምልኾ ተኣኪብና ዘለና፣ ነዚ ኣነ ንስኻትኩም ርእስና ዝሃብናዮ ኣምላኽ የመክሕ እዩ። ናብ ደቂ ሰባት ተመጺኹም ከኣ፣ ደቂ ሰባት ሰበ ስልጣን፣ ኣብ ዓለም ዘለዉ ሰበ ስልጣን ማለት እዩ። ኣብዛ ዓድና ዘለዉ ይኹኑ፣ ኣብዛ ዓዲ እንግሊዝ ማለት እየ፣ ኣብ ኣሜሪካ ዘለዉ ይኹኑ፣ ብዙሕ ግዜ ክምረጹ ከለዉ፣ ንሕና ከምዚ ክንገብር ኢና፣ ምረጹና እምበር ከምዚ ክንገብር ኢና፣ ምረጹና እምበር ይብሉ። ገርመኩም፣ ናይ ብሓቂ ክገብርዎ ይደልዩ ይኾኑ እዮም። ናይ ብሓቂ እቲ ዝብልዎ ነገር መብዛሕትኡ ሰብ እንታይ ዝብሎ፣ እዞም ፖለቲከኛታት ሓቂ ኣይዛረቡን እዮም፣ ምኽንያቱ ይብሉ እሞ ኣይፍጽሙን እዮም፣ እዚኣቶም ስቕ ኢሎም እዮም። ዝገርመኩም ግን እቲ ዝብልዎ ዘለዉ ናይ ልቦም ክገብርዎ ይደልዩ ይኾኑ እዮም። እቲ ሽግር ነቲ ዝበልዎ ነገር ክገብርዎ ዝኽእል ሓይሊ የብሎምን። መንግስታት ምድሪ፣ ሰበ ስልጣን መንግስቲ፣ ኩለን ዓበይቲ ሃገራት ዝበሃላ፣ ዝገርመኩም ዓበይቲ ሃገራት ዝበሃላ ከም በዓል ኣሜሪካ ዓመት ዓመት ክምረጹ ከለዉ ፕሬዚደንታት እንታይ ይብሉ እስከ? ከምዚ ክንገብረልኩም ኢና፣ እዚ ክንገብር ኢና ዝበልዎ ተስፋ ብምሉኡ ካብቲ ዝበልዎ ካብ 100 10% እኳ ተፈጺሞም እሞ ዕድለኛታት እዮም። ምኽንያቱ ዝገርመኩም ንዕኡ ከኽይድ ዝኽእል ሓይሊ የብሎምን፣ ስልጣን የብሎምን። እግዚኣብሔር ግን ይብል እሞ ነቲ ዝበሎ ኸዓ ከፈጽም ዝኽእል ስልጣን ስለ ዘለዎ ብዘይገለ ሽግር ንዝበሎ ዝፍጽም ኣምላኽ እዩ ኣሕዋተይ። እግዚኣብሔር ይዛረብ እሞ እቲ ዝዛረቦ ክፍጽም ዝኽእል እሙን ኣምላኽ እዩ። ስለዚ እግዚኣብሔር ካብ ሰብ ዝፍለየሉ መገዲ ሰብ ይዛረብ፣ ተስፋ ይህበና፣ እዚ ክገብረልና ይብለና፣ እዚ ተስፋ ንገብር፣ እዚ ንጽግዖ፣ ከምዚ ክብለና ጸንሐ ኤርሚላ ሓወይ፣ ኣብ ሻምብቆ ንጽጋዕ፣ ኣብ ሰበ ስልጣን ንጽጋዕ፣ ኣብዚኦም ኣብቲኦም። ነገር ግን ክገብሩልና እኳ እንተደለዩ ነቲ ዝበልዎ ግን ክገብርዎ ክእለት የብሎምን። እቲ ዝገርም ንሰብ ድሌት ክህልዎ ይኽእል እዩ፣ ክእለት ግን የብሉን። እግዚኣብሔር ግን ይዛረብ ጥራይ ዘይኮነ፣ ድሌት ጥራይ ዘለዎ ዘይኮነስ ክእለት ከ ኣለዎ። እግዚኣብሔር ክእለት ኣለዎ ኣሕዋተይ። እምበኣር ኣብዚ ቃል እዚ ሃዋርያ ጳውሎስ ይሰብኮም ኣሎ። እንታይ ይብሎም ኣሎ? ኣብ ካልኣይ መዝሙር ከም ዝበሎ ኢልዎ ብዳዊት ኣቢሉ ኣነ ሎሚ ወለድኩኻ ዝብል ጽሑፍ ዘሎ ኣምላኽ ንየሱስ ኣተንሲኡ እቲ ነቦታትና እተዋህበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ነበስረኩም ኣለና። እግዚኣብሔር ብዛዕባ የሱስ ዝበሎ፣ ንመሲህ ክልእኾ ምዃኑ። ነታ ሰበይቲ እንታይ ኢልዋ? ኣብ መንጎኽን ኣብ መንጎ ዘርእኽን ጽልኢ ይተክል ኣለኹ ዝበላ፣ ብየሱስ ኣቢሉ ኣማኑኤል ክመጽእ ምዃኑ፣ እንሆ ድንግል ክትጠንስ ወዲ እውን ክትወልድ ምዃና ተዛረቦ ቃል ብምሉእ፣ ዝሃቦ ተስፋ ብምሉኡ የሱስ ክርስቶስ ብምልኣኽ ፈጺምዎ ኢሉ። እምበኣር የሱስ ክርስቶስ መይቱ ምትንስኡ ዓቢ ብስራት እዩ። ነገር ግን ካብኡ እንመሃሮ እግዚኣብሔር ይዛረብ፣ እግዚኣብሔር ቃል ይህብ፣ ይፍጽም ከኣ። ሎሚ ንዓይ ንዓኻትኩምን እግዚኣብሔር ዝሃበና ቃል፣ እግዚኣብሔር ተዛረቦ ቃል፣ ቃል ጥራይ ዘይኮነስ ክፍጽሞ እውን እሙን እዩ። ኣሕዋተይ፣ እግዚኣብሔር ኣብ ህይወትካ፣ ኣብ ህይወትኪ፣ ኣብ ህይወት ነፍሲ ወከፍና እግዚኣብሔር ንዝበሎ ቃሉ ጥራይ ዘይኮነስ ክፍጽሞ ዝኽእል ስልጣንን ሓይልን ኣለዎ። እግዚኣብሔር ሰብ ኣይኮነን። እግዚኣብሔር መልኣኽ ኣይኮነን። እግዚኣብሔር ኣማልኽቲ ኣይኮነን። እግዚኣብሔር ግን ንጉስ ነገስታት፣ ኣምላኽ ኣማልኽቲ፣ በይኑ ስልጡን፣ በይኑ ዓብዪ ኣሕዋተይ። ስለዚ እግዚኣብሔር እምበኣር ዝተዛረቦ ዝፍጽም ኣምላኽ እዩ። ሎሚ ንዓነ ንስኻትኩምን ግን እግዚኣብሔር ብዛዕባና ዝበሎ እንታይ ኮን ይኸውን? ቅድሚ ምዝራበይ ኣብዚ ቃል እዚ፣ ኣብዚ ብዛዕባ ሃዋርያ ጳውሎስ ዝዛረቦ ዘሎ ወዱ ብምልኣኹ ተስፍኡ ኣባና ኣብ ደቆም ፈጸሞ ዝብሎ ዘሎ፣ ኣብኡ እንታይ ይብል ኣሎ? ኣብ ታሕቲ ኣብ ገላትያ ምዕራፍ 4 ቁጽሪ 4ን ቁጽሪ 5ን ኣብኡ እንታይ ኢሉ? ብዛዕባ የሱስ ክርስቶስ ክዛረብ ከሎ፣ ምልኣት ዘመናት ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ እያ ትብል እታ ቃል፣ ምእንቲ ከውጽኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ ተወልደ ትሕቲ ሕጊ እውን ዝኾነ ወዱ ለኣኾ ብለና። ኣብዚ ቃል እዚ ጳውሎስ ሓደ ነገር ይዛረቦም ኣሎ። ንሰብ ገላትያ እንታይ ይብሎም ኣሎ? ምልኣት ዘመን ምስ መጸ፣ እቲ እግዚኣብሔር ዝበሎ ቃል ዝፍጸመሉ ግዜ ምስ መጸ፣ እግዚኣብሔር ይዛረብ እሞ ይፍጽም ድማ። እግዚኣብሔር ቃል ይህብ፣ ተስፋ ይህብ እሞ ይፍጽም ድማ። እግዚኣብሔር እሙን እዩ። ስለዚ እንታይ ይብሎም ኣሎ? እግዚኣብሔር ኣብቲ ምልኣት ዘመን፣ ኣብቲ ናቱ ግዜ፣ ኣምላኽ ኣብ ኩሉ ዘመናት ነናቱ ግዜ ኣለዎ። ንቃሉ ክፍጽም ክደሊ ከሎ እግዚኣብሔር፣ ነቲ ዝበሎ ቃል ክፍጽም ክደሊ ከሎ እግዚኣብሔር ማንም ኣይክልክሎን እዩ። እምበኣር ኣሕዋተይ፣ ኣነ ንስኻትኩምን ሓንሳብ ሓንሳብ ኩነታትና ኢና ንርኢ እዩ። ንሕና ኩነታት ንሪኦ ከቢድ ኮይኑ ይስምዓና፣ ወይ ድማ ከባቢና ንሪኦ እሞ እግዚኣብሔር ከመይ ገይሩ ክገብሮ ከም ዝኽእል ይጨንቀና። ንሰብ ዝጨንቆ ይመስለና። እቲ ኩነታት ንሪኦ፣ ኣዋጅ ናይ መንግስቲ ንርኢ፣ ነገራት ንርኢ እሞ ይጨንቀና። ሕጊ ከመይ ኣሎ ንርኢ፣ ኩነታት ከመይ ኣሎ፣ ቁጠባ ዓለም ከመይ ኣሎ፣ ከመይ ገይሩ ክኸውን ኢልና ከዓ ንጭነቕ። እግዚኣብሔር ግን ዝገርመኩም ንጉስ ነገስታት ስለ ዝኾነ፣ ኣምላኽ ኣማልኽቲ ስለ ዝኾነ፣ ኣብ ዓዲ እንግሊዝ እንታይ ቁጠባ ኣሎ ኣይብልን እግዚኣብሔር። እግዚኣብሔር ተስፍኡ ክፍጽመልካ ምእንቲ ኣብ ዓዲ እንግሊዝ ዘሎ ሕጊ፣ ኩን እንታይ ሕጊ ፈሪማ ኢሉ እግዚኣብሔር ኣይግድሶን እዩ። እግዚኣብሔር ናይ ኩሎም ነገስታት ንጉስ ስለ ዝኾነ፣ ኣሕዋተይ፣ ብዛዕባ ሕጊ ልዕሊ ሕጊ ዝኾነ ኣምላኽ እዩ ዘለና። እምበኣር ኣብዚ ቃል እዚ እንታይ ይብሎም ኣሎ ጳውሎስ? እምበኣር እግዚኣብሔር ግዜኡ ምስ ኮነ፣ ናቱ ግዜ ምስ በጽሐ፣ ንወዱ ክልእኾ ከሎ ኣብ ምድሪ ዝነበረ ኩነታት ንእግዚኣብሔር ኣየገድሶን እዩ። ኣምላኽ ብናቱ ታይም ቴብል እዩ ዝኸይድ። ኣምላኽ ናቱ ዝኾነ ታይም ቴብል ኣለዎ። እግዚኣብሔር ግን እቲ ዝበሎ፣ እንሆ ድንግል ክትጠንስ ወዲ እውን ክትወልድ፣ ስሙ ኸዓ ኣማኑኤል ዝተባህለ ወይ ድማ ኣምላኽ ምሳና ዝኾነ ንሱ ክኸውን ስለ ዝነበሮ፣ ብዛዕባኡ ክዛረብ ከሎ መጽሓፍ ቅዱስ እንታይ ኢሉ? እግዚኣብሔር ነዚ ነገር እዚ ንወዱ ቅድሚ ምልኣኹ ኣብ ምድሪ ዝነበረ ኩነታት እንታይ ኮን ይኸውን? ወደይ ቅድሚ ምልኣኸይሲ እንታይ እንተሃለዎ ይሓይሽ ኣይበለን ኢልዎ። እንታይ ደኣ ንሱ ንጉስ ነገስታት ስለ ዝኾነ፣ ኣብቲ ምልኣት ዘመናት፣ ኣብቲ ግዜ ናቱ እግዚኣብሔር ክመጽእ ከሎ፣ ኩሉ ከም ትኽእልን ነቲ ዝመደብካዮ ኸዓ ክኽልክለካ ከም ዘይክእልን ሕጂ ይፈልጥ ኣለኹ። እግዚኣብሔር ክኽልክሎ ዝኽእል ወላ ሓደ የለን። ኣምላኽ ዝመደቦ፣ ኣምላኽ ክገብሮ ዝደለየ ነገራት ኣይክልክሎ፣ ሕጊ ኣይክልክሎ፣ ኩነታት ኣይክልክሎ፣ ቁጠባ ኣይክልክሎ፣ ወተሃደር ኣይክልክሎ፣ ታንኪ ኣይትኽልክሎ፣ ኒክሌር፣ እግዚኣብሔር ልዕሊ ኩሉ እዩ ኣሕዋተይ። እግዚኣብሔር ክኽልክሎ ዝኽእል ወላ ሓደ የለን። ሎሚ እምበኣር ኣሕዋተይ እስኪ ናብ ገዛእ ርእስኹም ተመለሱ እሞ እንታይ ኮን ዝኽልክለኩም ይመስለኩም ኣሎ? እንታይ ኮን ኣበይ ናብዚ ክሰግድ ከመይ ኢለ? እግዚኣብሔር እዩ ሎሚ ኣብ ህይወትና ተዛረቦ ቃል ንምፍጻም ዝኽእል ኣምላኽ እዩ። እስከ ገለ ናብ መጽሓፍ ቅዱስ እሞ ክወስደኩም እየ። እግዚኣብሔር ንዝበሎ ቃል ከም ዝፍጽም፣ ኣምላኽ ብወላ ሓደ ከም ዘይክልከል ናብ ኢሳያስ ምዕራፍ 45 ክወስደኩም እሞ ካብኡ ሓንቲ ሓሳብ ክንወስድ ኢና። እግዚኣብሔር ነቲ ቅቡኡ ኢሉ ንቂሮስ ህዝብታት ኣብ ቅድሚኡ ከግዝኣሉ፣ ሕቖ ነገስታት ከኣ ክፈትሕ፣ ደጊታት ከይዕጸዉ ድማ ማዕጾ ኣብ ቅድሚኡ ምእንቲ ከርሕወሉ ኢሉ የማነይቲ ኢዱ ዝሓዝክዎ ከምዚ ይብል ኣሎ፣ ኣነ ቀቅድሜኻ ክኸይድ፣ ንድንጉር ከኣ ሰጥ ከብሎ፣ ንመዓጾ ኣስራዚ ሓሸምሸም ከብሎ፣ ንመሸጉሪ ሓጺን ድማ ክሰባብሮ እየ። ኣነ ብስምካ ጸዋዕኹኻ፣ እግዚኣብሄር ኣምላኽ እስራኤል ምዃነይ ምእንቲ ክትፈልጥሲ፣ መዝገብ ጸልማትን ኣብ ስውር ተሓብአ ሃብትን ክህበካ እየ ኢልዎ። እዚ ቃል እዚ እግዚኣብሄር እዩ ዝዛረብ ዘሎ፣ ብዛዕባ ቂሮስ ዝበሃል ንጉስ ዝዛረብ ኣሎ። እዚ ቂሮስ እዚ ኣብ መጽሓፍ ቅዱስና ቂሮስ ዝበሃል ንጉስ ከም ዝኾነ፣ ድሕሪ ቤልሻጻር ዝበሃል ንጉስ ኣብ መጽሓፍ ዳንኤል እንረኽቦ ሓደ ንጉስ እዩ። እዚ ንጉስ እዚ ቅድሚ ምውላዱ ኢሳያስ ቅድሚ 400 ዓመት ኣከባቢ እግዚኣብሄር ብመንፈስ ቅዱስ ብዛዕባ ቂሮስ ዝበሃል ሰብኣይ ይንበ ኣሎ። እዚ ትንቢት እዚ እግዚኣብሄር ንቂሮስ ህዝብታት ኣብ ቅድሚኡ ክግዝኡሉ ኢሉ ሕቖ ነገስታት ክፈትሕ፣ ደጊታት ከይዕጸዎ ድማ መዓጾ ኣብ ቅድሚኡ ምእንቲ ክርሕወሉ ኢለ ብየማነይቲ ኢዱ ዝሓዝክዎ ከምዚ ይብል ኣሎ ኢሉ። እግዚኣብሄር ብዛዕባ ቂሮስ ክዛረብ ከሎ፣ ሎሚ ብዛዕባና ክዛረብ ከሎ ከመይ ምዃኑ ናይ እግዚኣብሄር ቃሉ ንምፍጻም ዝገብሮ ገለ ክንመሃር ኢና። ሕጂ እዚ ቂሮስ ዝበሃል ቅድሚ ምውላዱ እግዚኣብሄር ሓደ ቃል ይህቦ ኣሎ። ቂሮስ ገና ኣሽንኳይ ንሱ ኣቦኡን ኣቦሓጉኡን ኣቦሓጉኡን ኣይተወልዱን ኣለዉ። እግዚኣብሄር ግና ከይተወልዱ ከሎ፣ ገና ርሑቕ ከሎ ንቂሮስ ጽቡቕ ገይሩ ይፈልጦ። ቅዱሳን፣ ኣነን ንስኻትኩምን ኣጋጣሚ ኣይኮናን መጺና። ሎሚ መብዛሕትና ኣጋጣሚ ዝመጻና ስለ ዝመስለና፣ ኣነን ንስኻትኩምን ኣብ መደብ ኣምላኽ ዝነበርና፣ ቅድሚ ዘመናት ዝመደበና፣ ዓለም ቅድሚ ምስረታ፣ ኢንፋክት፣ እግዚኣብሄር ዝፈለጠና ህዝቢ ኢና። ቅዱሳን፣ ኣጋጣሚ ዝመጻእኩም ኣይምሰልኩም፣ ኣምላኽ ኣብ መደቡ፣ ኣብ ሓሳቡ ኔርኩም። እግዚኣብሄር ንሕና ዘይፈለጥናዮ እምበር ንሱ ይፈልጠና ነይሩ። ንሕና ዘይሰማዕናዮ እምበር ንሱ ይሰምዓና ነይሩ። ንሕና ዘይረኣናዮ እምበር ንሱ ይርእየና ነይሩ። ኣሕዋተይ፣ እግዚኣብሄር ይፈልጠካን ይፈልጠክን ነይሩ። ንቂሮስ እንታይ ይብሎ ኣሎ? ቅድሚ ገና ምውላዱ ከሎ ሓደ ነገር፣ ሓደ ቃል ይህቦ ኣሎ። እምበኣር ደጌታት ከይዕጸውዎ ምእንቲ መዓጾ ኣስራዚ ወይ ድማ ሓጺን ማለት እዩ፣ ክሰባብረሉ ኢሉ እግዚኣብሄር፣ ሕቖ ነገስታት ከኣ ከላሕልሕ ኢሉ፣ ክፈትሕ ኢሉ። ኣብ ቅድሚ የማነይቲ ኢደይ ገይረሲ ክመርሖ እየ፣ ክኸፍተሉ እየ ኢሉ እግዚኣብሄር ቅድሚ ኣማኢት ዓመት ምስ ተዛረበ፣ መጽሓፍ ቅዱስ ቂሮስ ክውለድ ከሎ፣ ቂሮስ ምስ ተወልደ ኣወላልድኡ ወላ ሓደ ኣይንፈልጦን ኢና። ቂሮስ ግን ከመይ ኢሉ ኣመጻጽኡ ግን ንፈልጦ ኢና። ስለዚ ቂሮስ ቅድሚ ምምጽኡ፣ ቅድሚኡ ቤልሻጣር ዝበሃል ንጉስ ነይሩ። እዚ ንጉስ እዚ ካብ የሩሳሌም ዝመጸ ወርቅን ብሩርን ኩሉ ኣኪቡ ፌስታ እናገበረ ከሎ፣ ፌስታ እናገበረ ከሎ፣ እዚ ንጉስ እዚ ዓቢ ዝኾነ ኢምፓየር ነይርዎ፣ ክሰዓር ኣይክእልን ነይሩ፣ ብርቱዕ ነይሩ። ምኽንያቱ ካብ ናቡከደነጾር ዝበሃል፣ ናቡከደነጾር ማለት ኣዝዩ ዓቢ ንጉስ፣ ካብኡ ዝወረሰ ስለ ዝነበረ ኣዝዩ ዓቢ ንጉስ ነይሩ። እዚ ንጉስ እዚ ሓለውኡ ኩሉ እንትንኡ ፍሉይ ነይሩ። ማዕጾ ኣስራዚ ድማ ንዕኡ ንኽትረኽቦ፣ እቲ ማዕጾኡ ኣዝዩ ረጒድ ማዕጾ፣ ኣዝዩ ብሓጺን ዝተሰርሐ እዩ። ብወላ ሓደ መሳርያ ክስንጠቕ ዘይክእል ማዕጾ ኣብ ከምኡ ዓይነት ቦታ እዩ ዝቕመጥ ነይሩ ማለት እዩ። ቤተ መንግስቱ ከምኡ እዩ። እቲ ከተማታቱ ብምሉኡ ዝተዓርደ እዩ። ሕጂ እግዚኣብሄር ንቂሮስ ግን ኣቐዲሙ እንታይ ኢልዎ ኣሎ? ሕቖ ነገስታት ምእንቲ ክፈትሕ ከላሕልሕ፣ እግዚኣብሄር ምእንቲ ከላሕልሖ፣ ማዕጾም ድማ ምእንቲ ክሰብር፣ ኣነ ምሳኻ ክኸውን እየ ኢልዎ። ሕጂ ቂሮስ ምስ ተወልደ፣ ምናልባት ከምዚ ዝበልኩም ዓንተይ ብዛዕባ ቂሮስ ታሪኽ ኣለና ዳሕራይ፣ ነገር ግን ከመይ ኮን ኢሉ ናብ መንግስቲ መጺኡ እንተ ደኣ ኢልና፣ ቂሮስ ብኣእምሮኡ ክሪኦ ከሎ፣ እቲ ትንቢቱ እንተዝሰምዖ ነይሩ፣ ቂሮስ ክኣምኖ ምስተሸገረ ነይሩ። ነገር ግን መጽሓፍ ቅዱስና ብዛዕባኡ ክዛረብ ከሎ እንታይ ይብል? መጀመርታ እቲ ቃል እቲ ኣብ ዳንኤል ምዕራፍ 5 እንድሕር ከድኩም ርኢኹሞ፣ ቁጽሪ 6፣ ኣብኡ ቤልሻጣር ዝበሃል ንጉስ በቲ መስተ ናይ ቤት እግዚኣብሄር ገይሩ ወይኒ ምስ ሰተየ፣ ክዘናጋዕ ምስ ጀመረ፣ ብዘይተባህሎ ክገብር ምስ ጀመረ፣ ሓንቲ ኢድ ወጺኣ ጽሒፋ ይብለና። ደሓር ድማ እንታይ ኮይኑ? ሃንደበት ካብ ስልጣኑ ክወርድ ምስ ኮነ፣ ቅድሚ ምውራዱ መጽሓፍ ቅዱስ እንታይ ይብለና? ሽዑ እቲ ንጉስ ገጹ ተለወጠ፣ ሓሳባቱ ኸኣ ኣጨነቖ፣ ጅማውንቲ ሕቑኡ ድማ ላሕለሐ ይብለና። ዝገርመኩም ኣብ እንግሊዝኛ ኣብታ ቃል እቲኣ ዘላ ኣብ ላዕሊ ዘላ ሕቖ ነገስታት ክፈትሕ ትብል ዘላን እዚኣ ታሕቲ ዘላን ሓንቲ ዓይነት እያ። እግዚኣብሄር ሕቖ ነገስታት ከላሕልሕ እያ ትብል። እግዚኣብሄር ሕቖ ነገስታት እንድሕር ደልዩ ከላሕልሕ ይኽእል እዩ። ዓበይቲ ይኹኑ ንኣሽቱ ይኹኑ ነገስታት ኣብ ቅድሚ እግዚኣብሄር ገለ የብሎምን። እምበኣር ነዚ ንጉስ እዚ እግዚኣብሄር እንታይ ገይርዎ መስለኩም? ሃንደበት ሰብኣይ እዚ ገጹ ተለዊጡ፣ ኣእምሮኡ ኸኣ ሓሳባቱ ኸኣ ከጨንቖ ጀሚሩ፣ ሕቑኡ ድማ ላሕሊሑ። ኮምፕሊትሊ ደኺሙ፣ ሓይሊ ስኢኑ፣ ኩሉ እንትኑ ጠሊምዎ ማለት እዩ። ዝገርመኩም መጽሓፍ ቅዱስ እግዚኣብሔር ቀቅድሚኡ ከግዝኣሉ ስለ ዝኾነ ንቂሮስ ሕቖ ነገስታት ከላሕልሕ ምዃኑ፣ ክፈትሕ ምዃኑ፣ ደሓር ድማ ኣብቲ ቃል እቲ ናይ ኣስራዚ ማዕጾ ክብል ከሎ፣ እቲ ማዕጾ እቲ ንጉስ ባዕሉ ዝነበሮ ኣዝዩ ዓብዪ ማዕጾ፣ ኣዝዩ ረጒድ ማዕጾ፣ ናይ ኣስራዚ ሓጺን ዝኾነ ማዕጾ እዩ ነይሩ። እቲ ማዕጾ ቁመቱ 100 ሜትሮ እዩ ነይሩ ይብልዎ፣ ንጎኑ ድማ 50 ሜትሮ። እዚ ብወላ ሓደ ክስበር ዘይክእል ሓጺን እዩ፣ ኣዝዩ ዓብዪ እዩ። ነገር ግን እዚ ማዕጾ እዚ ድማ ተሰይሩ፣ ቂሮስ ነታ መንግስቲ ወሲድዋ ማለት እዩ። እግዚኣብሔር ክዛረብ ከሎ ጥራይ ይዛረብ ደይኮነ ክፍጽም ድማ ይኽእል እዩ ኣሕዋተይ። ሕቖ ነገስታት ከላሕልሕ ይኽእል፣ ማዕጾ ኣስራዚ ከፍርስ ይኽእል፣ ክሰብር ይኽእል ኣሕዋተይ። ስለዚ ድማ ከርሑ ይኽእል እዩ። ሎሚ ኣሕዋተይ ኩነታትኩም ኣይፈልጥን፣ ማዕጾ ኣስራዚ ዝመስል ርግጥ ዝበለና ዝተዓጸወና ነገር ክህልወና ይኽእል ይኸውን። ከምኡ እውን ፍጹም ናይ ሓጺን ኣስራዚ ኮይኑ ካብ ቁመትና ንላዕሊ ነዊሕ ነገር ዝተዓጸወና ዝጸልመተና ክንከውን ንኽእል ኢና። እግዚኣብሔር ግን ኩሉ ከም ዝኽእል፣ ነቲ ዝመደቦ ኸኣ ክኽልክሎ ዝኽእል ከም ዘየልቦ ሎሚ ምሸት ክንፈልጥ ይግባኣና። እምበኣር እዚ ሰብኣይ እዚ ከምቲ እግዚኣብሔር ዝበሎ ናይ ኣስራዚ ሓጺን ሰቢሩ እግዚኣብሔር። እቲ ስውር ዝኾነ ሃብቲ ድማ፣ ሃብቲ ወርቅን ብሩርን ምስ ሃቦ፣ እግዚኣብሔር ንቂሮስ ክልእኾ ከሎ፣ ንሓሳብ ልቡ፣ ንሓሳብ ልቢ ኣምላኽ ክፈጽም ምእንቲ እዩ ፈጺምዎ። ምናልባት ከተሓሕዞ ኢለ ሕራይ፣ እግዚኣብሔር ብዛዕባና ክዛረብ ከሎ ሓደ ነገር ክገብሮ እውን ክእለት ኣለዎ። ኣምላኽ ተተዛሪብና፣ ኣምላኽ ኣብ ቃሉ ብሓሳቡ እንተ ደኣ ረኺብናዮ፣ ዝገርመኩም፣ ኣምላኽ ይዛረብ ጥራይ ዘይኮነ፣ ነቲ ዝበሎ ቃል ክፍጽም ዝኽእል እሙን ኣምላኽ እዩ። እግዚኣብሔር ሰብ ኣይኮነን ኣሕዋተይ። እግዚኣብሔር ከም ሰብ ኣይኮነን። ሰብ ይዛረብ እሞ ነቲ ዝበሎ ድማ ክገብሮ ክእለት ከይህልዎ ይኽእል እዩ። እምበኣር መጽሓፍ ቅዱስ እንታይ ኢሉ? ቂሮስ ዝበሃል ግን ብድሕሪኡ ናብ ስልጣን ምስ መጸ ከምዚ ይብለና። ቂሮስ ንጉስ ፋርስ ከምዚ ይብል፣ እግዚኣብሔር ኣምላኽ ሰማይ ኩለን መንግስታት ኣብ ምድሪ ሃበኒ። ንሱ ኸኣ ኣብታ ኣብ ይሁዳ ዘላ የሩሳሌም ቤት ክሰርሓሉ ኣዘዘኒ ኢሉ። ዝገርመኩም፣ ናብ ስልጣን ክመጽእ ከሎ ነዚ ኣስራዚ ማዕጾ ዝሰበረሉ፣ ናይ ነገስታት ሕቖ ዘላሕለሐ እግዚኣብሔር ምዃኑ ባዕሉ እቲ ንጉስ፣ እግዚኣብሔር ኩለን መንግስታት ኣብ ትሕቲ ምድሪ ሰማይ ዘለዋ ብምሉአን ሃበኒ ኢሉ። ቅዱሳን፣ እግዚኣብሔር ክህብ ተደልዩ ይህብ፣ ክኸልእ ተደልዩ ይኸልእ፣ ከማዕርግ ተደልዩ የማዕርግ። ኣሕዋተይ፣ እግዚኣብሔር ንዝበሎ ዝፍጽም ኣምላኽ እዩ። ኣምላኽ ይዛረብ ጥራይ ዘይኮነ፣ እግዚኣብሔር ንዝበሎ እውን ከፈጽሞ ዝኽእል ስልጣን ዘለዎ፣ ክእለት ዘለዎ ኣምላኽ እዩ። ዝገርመኩም፣ ነገስታት ምድሪ እኳ ተዛሪቦም፣ ብፍላይ ናይ ቀደም ዝነበሩ ነገስታት ሓደ ቃል ይዛረቡ እሞ ክፍጽምዎ ይኽእሉ ነይሮም። ገለ ኣብነት ካብ መጽሓፍ ቅዱስ ትማሊ እውን ንጠቕሶ ነይርና ኣብዚ መጽናዕትና። ሄሮዶስ ዝበሃል ሰብኣይ፣ እታ ጓል ሄሮድያዳ ዝኾነት ሰበይቲ፣ እታ ጓል መጺኣ ኣብ ቤቱ፣ ኣብ ዕድሚኡ፣ ኣብ ዓመቱ ምስ ሳዕስዐት፣ እንታይ ኢልዋ? "ዝደለኽዮ ክህበኪ እየ፣ ስጋ ፈረቓ ሽመተይ እኳ ይኹን ክህበኪ እየ" ምስ በላ፣ ንሳ ድማ ከይዳ ርእሲ ዮሃንስ መጥመቕ ከም ዝበለቶ። ዝገርመኩም፣ ነገስታት እኳ ውሑድ ክእለት ክህልዎም ከሎ፣ ድሌቶም ዝደለይዎ ክህቡ ከለዉ ንሪኦም። መጽሓፍ ቅዱስና፣ እግዚኣብሔር ግን ድሌት ጥራይ ዘይኮነ ዘለዎ፣ ክእለት እውን ኣለዎ ማለት እዩ። ሓደ ነገር ከንብብ ከለኹ እንታይ ኣንቢበ መስለኩም? ቀደም ናፖሊዮን ዝበሃል ንጉስ ነይሩ፣ ፍሉጥ ንጉስ እዩ። እዚ ንጉስ እዚ ካብቶም ዓበይቲ ነገስታት፣ ፍሉጣት ዝኾኑ ነገስታት እዮም። እዚ ንጉስ እዚ ሓደ መዓልቲ ፈረሱ ነፊጹ ከይዱ። እና ምስ ነፈጾ ሓደ ወተሃደር ነቲ ፈረስ ጎዩ ኣርኪቡ፣ ተራ ወተሃደር እዩ፣ ጎዩ ኣርኪቡ ሒዝዎ ማለት እዩ። ሒዙ ምስ ኣምጻሉ እቲ ወተሃደር ተራ እዩ። ናፖሊዮን ግን እንታይ ኢልዎ ሽዑ? "የቐንየለይ፣ ብናህና ትግርኛ ሓለቓ ሽሕ" ኢልዎ ማለት እዩ። ሓለቓ ሽሕ ኣይኮነን ነይሩ። ሕጂ ግን ፈረሱ ስለ ዘምጻሉ "የቐንየለይ ሓለቓ ሽሕ" ኢልዎ። እቲ ወተሃደር ድማ እንድሕር ናፖሊዮን ተዛሪቡ፣ ናፖሊዮን ሚንስ ቢዝነስ ማለት እዩ። ናፖሊዮን ስለ ዝኾነ ንጉስ፣ ንሱ እንድሕር ተዛሪቡ ይፍጸም እዩ ማለት እዩ። ሽዑ ንሽዑ ከይዱ መሸምዑ ካብ እንዳ ጋንታ በሎ ዝርዳእኩም ቋንቋ፣ ካብ እንዳ ጋንታ መሸምዑ ኣልዕል ኣቢሉ ኣብቲ ናይ ሓለቓ ሽሕ ኦፊስ ከይዱ ኮፍ ኢሉ ኢልና። ዝገርመኩም ኣብ ታሪክ ወይ ኣብቲ ናይ ሓለቓ ሽሕ ከይዱ ሓለቓ ሽሕ ኮይኑ፣ ምኽንያቱ ናፖሊዮን ዝበሎ ቃል ከፈጽም ዝኽእል ኢሉ ስለ ዝኣምን ማለት እዩ። ሓለቓ ሽሕ ኮይኑ እግዚኣብሔር ዝበሎ ቃል ይፈጽም እዩ ኣሕዋተይ። እግዚኣብሔር ኢኻ ዝበለካ ኢኻ ማለት እዩ። እግዚኣብሔር ናትካ እዩ ዝበለካ ናትካ እዩ ማለት እዩ። ነገስታት ምድሪ እኳ ዝበልዎ ዝገብሩ ተወሰነ፣ እግዚኣብሔር ግን ንዝበሎ ዝኽልከል ኣምላኽ ኣይኮነን። ነቲ ዝበሎ ድማ ክገብሮ ከም ዝኽእል ኢሉ። ሓደ መዓልቲ መጽሓፍ ቅዱስና ብዛዕባ ኣብርሃም እንታይ ኢሉ? ኣብ ሮሜ ምዕራፍ 4 ትረኽብዎ ኢኹም። ተስፋ ጥራይ ዘይኮነ ሂብዎስ እንታይ ከኣ ኣሚኑ? ነቲ ዝበሎ ከኣ ክገብሮ ከም ዝኽእል ኣሚኑ ነበረ። እግዚኣብሔር ይዛረብ ጥራይ ዘይኮነሲ ነቲ ክገብሮ፣ ነቲ ዝበሎ ቃል ከኣ ዘኽእሎ ስልጣንን ሓይልን ኣለዎ። ኣምላኽ እንተ ኢሉ፣ እግዚኣብሔር እንተ ኢሉ ክገብር ዝኽእል ኣምላኽ እዩ። እምበኣር መብዛሕትኡ እዋን ኣነ ንስኻትኩም ሽግርና እንታይ ምዃኑ ዳሕራይ ክነግረኩም እየ እሞ ናብኡ ክንምለስ ኢና። እምበኣር እግዚኣብሔር ኣባና ዝገብሮ ነገር፣ እግዚኣብሔር ዝበሎ ቃል ኣባና፣ እግዚኣብሔር ተዛረቦ ነገር ክፍጽሞ ወላ ሓደ ዝኽልክሎ ስለ ዘይብሉ፣ መጽሓፍ ቅዱስና ብዛዕባ ቂሮስ እንታይ ኢሉ ምስልኩም? እቲ ብኣፍ ኤርምያስ ዝተነግረ ቃል እግዚኣብሔር ምእንቲ ክፍጸም፣ እግዚኣብሔር ንመንፈስ ቂሮስ ንጉስ ፋርስ ደረኾ ኢልና። እግዚኣብሔር ዝበሎ ምእንቲ ክፍጸም፣ እግዚኣብሔር ዝበሎ ክፍጸም ኣለዎ። እግዚኣብሔር ተዛረቦ ክፍጸም ኣለዎ። ስለዚ ከምቲ ንሱ ተዛረቦ ምእንቲ ክፍጸም እግዚኣብሔር ንንጉስ ቂሮስ ደረኾ። ኣብ ኩላ መንግስቱ ድማ ብቃልን ብጽሕፈትን ከምዚ ኢሉ ኣወጀ። እቶም ነቢያት ከኣ ንነቢ ሃጌን ዘካርያስ ወዲ ዒዶን ነቶም ኣብ ይሁዳ ኣብ የሩሳሌም ዝነብሩ ኣይሁድ ንኣታቶም ብስም ኣምላኽ እስራኤል ተነበዩሎም። ሽዑ ዘሩባቤል ወዲ ሸኣልቲኤል፣ ኢያሱ ወዲ ዮጻዳቅን ተንስኡ፣ ኣብ የሩሳሌም ቤት ኣምላኽ ክሰርሑ ከኣ ጀመሩ። ምሳታቶም ኮይኖም ድማ ነቢያት ኣምላኽ ይድግፍዎም ነበሩ። እምበኣር እግዚኣብሔር ነቲ ዝበሎ ክፍጽሞ ስለ ዘለዎ፣ ክፍጸም ስለ ዘለዎ፣ እግዚኣብሔር ንንጉስ ይድርኽ፣ ንሰብ ይድርኽ፣ ንመንግስታት ይድርኽ፣ ንሓያላት ይድርኽ። እግዚኣብሔር ልዕሊ ነገስታት እዩ ኣሕዋተይ። እግዚኣብሔር ካብ መንግስታት ይዓቢ። እግዚኣብሔር ካብ ስልጡናት ይዓቢ። እግዚኣብሔር ካብ ሓይልታት ይዓቢ። እግዚኣብሔር ካብ ኩሎም ኣብ ሰማይ ኣብ ምድሪ ትሕቲ ምድሪ ዘለዉ ሓይልታት ብምሉኦም፣ ሓይልታት ጸልማት ይኹኑ መላእኽቲ ይኹኑ ይዓቢ። ስለዚ እምበኣር እግዚኣብሔር ዝበሎ ክፍጸም ብግዲ እዩ። ኣምላኽ ንዓይ ንዓኻትኩምን ዝበለና ተስፋ፣ ሎሚ እምበኣር ተስፋ ኣምላኽ ኣባና እንታይ ምዃኑ ክንፈልጦ ግባኣና። እግዚኣብሔር ብዛዕባና እንታይ ይዛረብ ከም ዘሎ ክነስተውዕሎ ይግባኣና እምበር፣ እግዚኣብሔር ነቲ ዝበሎ ከፈጽሞ ጥራይ ዘይኮነ ከፈጽሞ ዘኽእል ስልጣን ኣለዎ፣ ክእለት ኣለዎ። ኣሕዋተይ፣ ዓለም ብምሉኣ ክንሪኣ ከለና ሎም ዘመን ግምጥልጥል ክትብል ከላ እግዚኣብሔር ዝረስዓና መስለና። እግዚኣብሔር ኣብቲ ኩነታት ሲ ደየለ ኮይኑ ይስምዓና። መጽሓፍ ቅዱስ ግን እንታይ ኢሉ? ደቂ እስራኤል ልክዕ ምስ ጨነቖም እግዚኣብሔር ዝረስዖም ምስ መሰሎም፣ ነገራት ብምሉእ ምስ ተገላበጠ፣ ኣምላኽ ሓደ መዓልቲ ክዝክረኩም እየ ከም ዝበሎም እቲ ቃል ይፈልጥዎ እዮም። ተረኣይዎ ግን ኩነታት ብምሉኡ ካብ ቁጽጽር ወጻኢ ከይኑ፣ ሕጂ ደኣ እግዚኣብሔር ወላ ከማን ወላ ሓንቲ ክገብር ኣይክእልን እዩ። እቲ ኩነታት ሲ ካብ ዓቕሚ እግዚኣብሔር ንላዕሊ ዝኸደ መሲልዎም። ምኽንያቱ እቲ ኩነታት ኣዝዩ ክፉእ ስለ ዝነበረ። ደሓር እንታይ ኢሎም? እግዚኣብሔር ረሲዑና፣ እግዚኣብሔር ጠንጢኑና፣ ራሕ ኣቢሉና ምስ በሉ፣ እግዚኣብሔር ብኢሳያስ ገይሩ እንታይ ኢልዎም? ኣይረሳዕኩኹን፣ ኣይጠንጠንኩኹን፣ ኣብ የማነይቲ ኢደይ ወቂጠኪ ኢልዋ። መጽሓፍ ቅዱስና እግዚኣብሔር ዝረስዓና ዝመስለና ናብ ኩነታት ክትጥምት ከለና፣ እቲ ኩነታት ኣዝዩ ክብርትዕ ከሎ፣ እቲ ማዕበል ክብርትዕ ከሎ፣ እግዚኣብሔር ዝረስዓና፣ ዝጠንጠነና፣ እግዚኣብሔር ነቲ ዝበሎ ቃል ክፍጽሞ ዝኽእል ክእለት ከም ዘለዎ ኮይኑ ኣይስምዓናን እዩ። መጽሓፍ ቅዱስና ግን እግዚኣብሔር ነቲ ዝበሎ ክፍጽሞ ዝኽእል ኣምላኽ እዩ። ነቲ ዝበሎ ክፍጽሞ ዝኽእል ስልጡን ኣምላኽ፣ እሙን ኣምላኽ እዩ። እምበኣር መጽሓፍ ቅዱስ ከምዚ ኢሉ፣ እግዚኣብሔር ከምዚ ይብል ኣሎ፣ ንባቢሎን 70 ዓመት ምስ መልኣ ክዝክረኩም እየ እሞ፣ ናብዛ ስፍራ እዚኣ ኸኣ ከም እትምለሱ ገይረ ንጽቡቕ ቃለይ ክፍጽመልኩም እየ ኢልዎም። እዚ እንታይ ማለት እዩ? መጽሓፍ ቅዱስ እግዚኣብሔር ኣቐዲሙ ተስፋ ዝሃቦም፣ ዳሕራይ ግን ምስ ጨነቖም። ሕጂ እዚ ቃል እዚ፣ እዚ ንሪኦ ዘለና ኤርምያስ ድሕሪ 70 ዓመት ክምለሱ ምዃኖም ተስፋ ሂብዎም። ነገር ግን እግዚኣብሔር ምስ በተኖም፣ ፋሕ ምስ በሉ፣ እግዚኣብሔር ዝረስዖም መሲልዎም። መጽሓፍ ቅዱስና ዳንኤል ግን ይብለና፣ እቲ እግዚኣብሔር ብነቢ ኤርምያስ ዝበሎ ቃል 70 ዓመት ከም ተፈጸመ ምስ ረኣየ ይብለና። እግዚኣብሔር ክመልሶም ከም ዝኽእል፣ እግዚኣብሔር ንዝተዛረቦ ክፍጽሞ ከም ዝኽእል ስለ ዘስተውዓለ ኣብ ቅድሚ እግዚኣብሔር ክጽሊ ጀመረ። እግዚኣብሔር ተስፋኻ ኸኣ ቀሪብካ ኣለኻ፣ ኣኺሉ ኣሎ። እግዚኣብሔር ንቂሮስ ከኣ ክድርኾ ጀሚሩ። ኣሕዋተይ፣ እግዚኣብሔር ንቂሮስ ክድርኾ ዝጀመረ፣ እቲ ዝበሎ፣ ድሕሪ 70 ዓመት፣ 70 ዓመት ከርተት ክትብሉ ኢኹም፣ ብድሕሪኡ ግን ክትምለሱ ኢኹም ኢልዎም። እግዚኣብሔር ክትምለሱ ኢኹም ተይሉ ይምለሱ ማለት እዩ። ኣምላኽ ክትወጽእ ኢኻ ተይልካ ትወጽእ፣ ክትምለስ ኢኻ ተይልካ ትምለስ፣ ክትኣቱ ኢኻ ተይልካ ትኣቱ። እግዚኣብሔር ብዛዕባይን ብዛዕባኻትኩምን ዝበሎ ግን እግዚኣብሔር ኣነ ሰናይ እየ ዝበለ ኣምላኽ እዩ። ኣነ ሓለዋ ናህና ንሱ እዩ፣ ተስፋና ንሱ እዩ፣ ጸግዕና ንሱ እዩ። ጸግዕኹም እየ ተይሉ እግዚኣብሔር ጸግዕና እዩ። ኩነታት ብዘየገድስ ኣብ እግዚኣብሔር ተደጊፍና ኣለና ማለት እዩ። እምበኣር እግዚኣብሔር ንእስራኤል ተዛሪቡ ፈጺምዎ። ከምቲ ጳውሎስ ዝበሎ፣ እቲ ነቦታትና ዝሃቦም ተስፋ ንኣና ብምፍጻሙ ፈጺምዎ ኢሉ፣ ኣባና ፈጺምዎ ኢሉ። እግዚኣብሔር ነቦታትና ተስፋ ሂብዎም፣ ኣባና ግን ፈጺምዎ ኢሉ። መጽሓፍ ቅዱስና ኣብ ሮሜ 4:21 ነቲ ዝሃቦ ተስፋ ክገብራውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ቅዱሳን፣ እግዚኣብሔር ዝሃቦ ተስፋ ንዑ እውን ክእለት ከም ዘለዎ ብዘየገድስ ኩነታትና፣ ነገርና ብዘየገድስ፣ ዓለም ከመይ ኣላ ብዘየገድስ፣ እግዚኣብሔር ንዝበሎ ቃል ክፍጽሞ ይኽእል እዩ። ስለዚ እምበኣር ኣምላኽና እሙን እዩ ኣሕዋተይ። እግዚኣብሔር እሙን እዩ። ዝሃበና ተስፋ ክንሕዞ ግባኣና። ኣምላኽ ብቃሉ ትዛረበና ብምሉእ ናይ ቃል ተስፋ ክንሕዞ ይግባኣና። ከም ዝብለና ቃል ኣምላኽ ነህምያ ከምዚ ኢሉ ተዛሪቡ ብዛዕባ እዚ ቃል እዚ፣ ምዕራፍ 9 ቁጽሪ 8፣ ልቡ ናብ ቅድሜኻ እሙን ኮይኑ ረኺብካዮ ድማ ምድሪ ከነኣናውያን፣ ሒታውያን፣ ኣሞራውያን፣ ፈሪዛውያን፣ ይቡሳውያን፣ ገርጌሳውያን ንዘርኡ ክትህቦ ምስኡ ኪዳን ኣቶኻ። ንስኻ ጻድቕ ስለ ዝኾንካ ኸኣ ነቲ ቃልካ ኣቖምካዮ። እግዚኣብሔር ጻድቕ እዩ ኣሕዋተይ፣ ንቃሉ ዘቕውም ኣምላኽ እዩ። ኩነታት ብዘየገድስ ኣሞራውያን ድዮም ዘለዉ፣ ሒታውያን ድዮም ዘለዉ፣ ከነኣናውያን ድዮም ዘለዉ፣ ነብርሃም እንታይ ኢልዎ? ዘርእኻ ኣብ ግብጺ 400 ዓመት ክግዝኡ እዮም፣ ዳሕራይ ግን ብሓያል ቅልጽም ከውጽኦም እየ ኢሉ እግዚኣብሔር። እዚ ምድሪ እዚ ድማ ከውርሶም እየ ኢሉ። ዝገርመኩም እግዚኣብሔር ከምቲ ዝበሎ ብሙሴ ገይሩ፣ ዝገርመኒ ሙሴ ክውለድ ከሎ ኣብ ሙሴ ዝተወልደሉ እዋን እንታይ ኢሉ መሰለኩም ንጉስ ግብጺ? ወዲ ክውለድ ከሎ ቅተልኦ ኢልወን። ንኹሉ ወዲ ተባዕታይ ቅተልኦ፣ ጓል ኣንስተይቲ ኮይና ወይ ድማ ጓል ተኮይና ግና ትድሓን ኢልወን። ኣብ ኣዝዩ ሕማቕ ዘመን ሙሴ ተወሊዱ። ሙሴ ምቹእ ኣብ ዝነበረሉ እዋን ኣይተወልደን። ሙሴ ኣብ መከራ እዋን ተወሊዱ። እግዚኣብሔር ንዝበሎ ክፍጽም መከራ ዝመስል፣ ብርቱዕ ጸበባ ዝመስል እውን ተሓለፍና፣ እግዚኣብሔር ነቲ ዝበሎ ቃሉ ከቆሞ እዩ። እቲ ጻድቕ ስለ ዝኾነ እግዚኣብሔር ንቃሉ የፈጽም ኣሕዋተይ። የሱስ ክርስቶስ ጎይታ እዩ። ብዘየገድስ ኩነታትና ብዘየገድስ፣ ሃገር ብዘየገድስ፣ መንግስቲ ብዘየገድስ፣ ቁጠባ ብዘየገድስ፣ በዓል ስልጣን ብዘየገድስ፣ ምርጫ ብዘየገድስ፣ እግዚኣብሔር ንኹሉ ነገር ይቆጻጸር ኣሎ ኣሕዋተይ። ኣምላኽ፣ God is in control። ኣምላኽ ንኹሉ ኩነታትካ ብምሉኡ ኣብ ትሕቴኻ ኣይኮነን፣ ኣብ ትሕቲ ኩነታት ሰባት ኣይኮነን፣ ኣብ ትሕቲ ኣምላኽ እዩ ኣሕዋተይ። እግዚኣብሔር ንዝበሎ ቃል ከምቲ ዝበሎ ንቃሉ ከቆሞ እዩ። ስለዚ እምበኣር ንኣምላኽ ንእመኖ። እግዚኣብሔር ይዛረብ ጥራይ ዘይኮነ፣ እቲ ዝበሎ ቃል ድማ ክፍጽሞ ክእለት ኣለዎ። መብዛሕትኡ እዋን ኣብ ውሽጥና እቲ ቃል ኣለና፣ ቃል ተስፋ ንፈልጦ ኢና፣ ግን ምስ ኩነታትና ንሪኦ፣ ኣብ ከባቢና ዘሎ ነገራት ከመይ ኢሉ ክፍጸም እዩ? እግዚኣብሔር ኩሉ ዝኽእል ኣምላኽ እዩ ኣሕዋተይ። እግዚኣብሔር ከም መንግስታት ኣይኮነን፣ ከም ሰበ ስልጣን መንግስቲ ኣይኮነን፣ ንዝበሎ ዝፍጽም ኣምላኽ እዩ። እምበኣር መጽሓፍ ቅዱስ ኣብ ኢያሱ፣ ኢያሱ ክዛረብ ከሎ ብዛዕባ ደቂ እስራኤል፣ ደቂ እስራኤል ካብ ግብጺ ክወጹ ከለዉ ንሳቶም ኣዝዮም ጨኒቕዎም ኣብ ርሑቕ ሃገር ኪኖ ባሕሪ ከለዉ እግዚኣብሔር ከውጻኩም እየ ኢልዎም። ደሓር ኢያሱ ክመውት ከሎ ኣነ ናብ ርሑቕ ሃገር ገጸይ ይኸይድ ኣለኹ፣ ይመውት ኣለኹ ኢልዎም። ካብቲ እግዚኣብሔር ኣምላኩም ብዛዕባኻትኩም ተዛረቦ ኩሉ ጽቡቕ ነገር ሓደ ነገር እኳ ከም ዘይወድቕ ብኹሉ ልብኹም ብኹሉ ነፍስኹምን ፍለጡ። ኩሉ በጽሓኩም እምበር ካብኡስ ሓንቲ እኳ ኣይወደቐን ኢሉ። ዝገርመኩም እግዚኣብሔር ዝበሎ ሓንቲ ትወድቕን እያ። እግዚኣብሔር ዝበሎ ብዛዕባኻ፣ እግዚኣብሔር ብዛዕባኺ ዝበሎ ኩሉ ሓንቲ ትወድቕን እያ። ንሱ እሙን እዩ። የሱስ ክርስቶስ፣ የሱስ እሙን እዩ። እግዚኣብሔር ብዛዕባና ዝበሎ ነገራት ብዘየገድስ፣ ኩነታት ብዘየገድስ፣ ዘሎ ከባቢና ጸልማት ድዩ ብርሃን ብዘየገድስ፣ ንሱ እቲ ዝበሎ ክፍጽሞ እዩ። ንሱ ሰብ ኣይኮነን ከይሕሱ፣ ከይጠዓስ ከኣ ወዲ ሰብ ኣይኮነን። ተዛረቦስ ኣይፍጽሞን ዶ? ነቲ ዝበሎስ ኣይገብሮን ዶ ኣሕዋተይ? ንሱ እሙን እዩ። ስለዚ እምበኣር እግዚኣብሔር ነቲ ዝበሎ ክገብሮ ስልጣን ዘለዎ እዩ። ሓንሳብ ሓንሳብ ከም ዝበልኩም ዓንተወይ፣ ሰበ ስልጣን መንግስቲ ተስፋ ይህቡ። ብፍላይ ሃይላይት ኮይና ዝረኣኽዋ እንታይ እያ? መንግስታት እዝን እዝን ክንገብር ኢና ይብሉ እሞ ኣብ መንግስቲ ምስ ኣተዉ ኣንጻሩ ይገብሩ። ምኽንያቱ ሓይሊ የለን። እግዚኣብሔር ግን ይዛረብ እሞ ክዛረብ ከሎ ክገብሮ እውን ይኽእል እዩ። እግዚኣብሔር ተዛረቦ ኩነታትካ ንዓኻ ከመይ ኣሎ፣ እግዚኣብሔር መንግስቲ ሰብ ኣይኮነን። እግዚኣብሔር ፕሬዚደንት ኣይኮነን። እግዚኣብሔር ፕራይም ሚኒስተር ኣይኮነን። እግዚኣብሔር በዓል ስልጣን ኣይኮነን። ንሱ ኣምላኽ ኣማልኽቲ እዩ ኣሕዋተይ። ንሱ ኩሉ እዩ ዝኽእል። ተዛረቦ ቃሉ ብኩነታትካ ኣይተዓቅኖን። እግዚኣብሔር ኣምላኽ ኣማልኽቲ እዩ። እግዚኣብሔር ብኩነታት ኣይሕጸርን፣ ልዕሊ ኩነታት እዩ። ደቂ እስራኤል ናብ ያሪኮ ክኣትዉ ከለዉ ምስ ረኣይዎ፣ እቲ ቀጽሪ እንተረኣይዎ ብጣዕሚ ነዊሕ። እቲ ቀጽሪ፣ እቲ መንደቕ ተረኣይዎ ብጣዕሚ ነዊሕ። ኣምላኽ ከኣ ኣብ ኢድኩም ሂበኩም ኢልዎም። ነእምሮኻ ይጋጭ። ሎሚ ኣሕዋተይ ኣብ ቅድሚኹም ያሪኮ ክህሉ መንደቕ ቀጽሪ ነዊሕ። እግዚኣብሔር ግን ኣጆኻ ምሳኻ እየ እንተ ኢልካ ዝገርመኩም ካብ ቀጽሪ ያሪኮ ዝነውሕ ኣምላኽ ኣሎ። ንሳቶም ኣብ በሪኽ ነይሮም፣ ኣምላኽ ግና ናይ በረኽቲ በሪኽ ኣብ ሰማያት እዩ ዝፋኑ። ንሱ ኣብ ሰማያት እዩ ዝፋኑ ኣሕዋተይ። ብገለ ብሰብ ጉልበት ዝውሰን ኣምላኽ ኣይኮነን። ቅልጽም ሰብ ዘየፍርሆ፣ ብቅልጽም ሰብ ዘይውከል፣ ኣብ ቅልጽም ሰብ ዘይምርኮስ ኣምላኽ እዩ ኣሕዋተይ። እምበኣር ቅዱሳን፣ መጽሓፍ ቅዱስና እግዚኣብሔር ንዝበሎ ዝፍጽሞ ኣምላኽ ኢሉ። ንሱ ብሓቂ እሙን እዩ ኣሕዋተይ። እግዚኣብሔር እሙን እዩ። ሎሚ እግዚኣብሔር ብዛዕባና እሙንነቱ ክንፈልጦ ክንርድኦ ይግብኣና። ንሱ እሙን ምዃኑ ክነስተውዕሎ ይግብኣና። ቃሉ ክንፈልጦ ይግብኣና። እንታይ ይኸውን ከም ዘሎ መንፈሳዊ ኣዒንትና ተኸፊቱ ክንርድኣና ይግብኦ። ሓንሳብ ሓንሳብ ብሰንኪ ዘይምፍላጥና ኣብ በረኻ ክንነብር ይከኣል እዩ ኣሕዋተይ። እግዚኣብሔር ብዛዕባና ዝበሎ ቃል ከም ዝፍጽሞ ብዘይምስትውዓልና ንኣምላኽ ሰኣን ምጽባይና ኣብ በረኻ ክንበር ይከኣል እዩ። ቃል ኣምላኽ እንታይ ኢሉ ምስልኩም? ዕብራውያን ጸሓፋይ ቀዳማይ ተሰሎንቄ ምዕራፍ 5 ቁጽሪ 24 ቅድም ከም በልኩም፣ እቲ ዝጸዋዓኩም ዘሎ እሙን እዩ፣ ንሱ እውን ክገብሮ ይብለና። ገርም እኳ። እቲ ዝጸዋዓኩም ዘሎ እሙን እዩ፣ ንሱ እውን ክገብሮ ኢሉ። ዝጸዋዓና እግዚኣብሔር እሙን እዩ። እሙንነት ናይ እግዚኣብሔር ንፍለጦ ኣሕዋት። እግዚኣብሔር እሙን እዩ። ብዘየገድስ ኩነታትና እቲ ዝጸዋዓና እግዚኣብሔር እሙን እዩ። ንሱ እውን ክገብሮ እዩ ኢልዎ። ደሓር ናይ ዕብራውያን ጸሓፋይ ከኣ እንታይ ኢሉ? ኣብ ምዕራፍ 10 ዕብራውያን ክነጽንዖ ከለና እንድሕር ርኢኹሞ፣ ብፍላይ ሰብ ዕብራውያን ብዙሕ መከራ እዩ ረኺብዎም ብሰንኪ ወንጌል ማለት እዩ። ጎይታ ምስ ተቐበሉ ብዙሕ መከራ ረኺብዎም ሰብ ዕብራውያን። ንብረቶም ወሲዶሞ ማእሰርትን ስደትን ኮይኖም። ደሓር ክጽሕፈሎም ከሎ እቲ ሃዋርያ እንታይ ኢልዎም? ኣቱም ኣሕዋተይ ንስኻትኩም ንብረትኩም ክግበት ከሎ ተሓጒስኩም ተቐቢልኩሞ፣ ስደት ብሓጎስ ተቐቢልኩሞ፣ ሕጂ ኸኣ እምበኣር እንታይ ኢልዎም? ኣይትነቓነቑ ኢልዎም። እቲ ተስፋ ዝሃበና እሙን እዩ እሞ ነታ እምንቶ ተስፋና ብዘይምንቕናቕ ነጽንዓያ። እግዚኣብሔር እሙን እዩ። እቲ ቃሉ ክፍጽም ከም ዝኽእል ንእግዚኣብሔር እመንዎ፣ ንእመኖ ኣሕዋተይ። ሎሚ ኩነታትና ዘይኮነሲ ነቲ እሙን ኣምላኽ ንርኣዮ። እቲ ዘይኮነ ግን ብእሙንነት ኣምላኽ ዘይኣሚንና ኣብ በረኻ ክንነብር ይከኣል እዩ ኣሕዋተይ። እንታይ ይኸውን ኣሎ ኣብ ቃሉ? ኣምላኽ እንታይ ይብል ኣሎ ብዛዕባና ሰኣን ምስትውዓልና በይንና ኣብ በረኻ ክንነብር ይከኣል እዩ። ሓደ ታሪኽ ኣንቢበ። እዚ ታሪኽ እንታይ እዩ ዝብል? ዘገርም ታሪኽ። ኣብ ካልኣይ ውግእ ዓለም ጃፓን ምስ ኣሜሪካ ክዋግኡ ከለዉ እቲ ናይ ጃፓን በዓል ስልጣን ሽዑ ዝነበረ ኢምፐረር ማለት እዩ፣ ቀልጢፉ ኣይኮነን ኢዱ ሂቡ። ኒክሌር ምስ ወደቖም ኣብቲ ቀዳማይ ምንም እኳ ሓይሊ ዘይብሉ ክነሱ ተስፋ ክቆርጽ ኣኽለና ክብል እንዳሓሰበ ከሎ ኢዶም ድህቡ ይነበሩን ኢድካ ምሃብ ንዕኦም ነውሪ ስለ ዝነበረ ማለት እዩ። ካልኣይ ኒክሌር ድማ ወዲቕዎም ማለት እዩ። ዳሕራይ ግን ተሳዒርና ኣለና ኢሎም ኢዶም ምስ ሃቡ ደሓር ተሸኒፎም ማለት እዮም። እቲ ዝገርም ኣብ ሓንቲ ጉዋም ትበሃል ደሴት ኣብኡ ተማሪኾም እቶም ወተሃደራት ምምራኽ ዝበሃል ነውሪ ስለ ዝኾነ ንዕኦም ገለ ወተሃደራት ከይዶም ተሓቢኦም ማለት እዩ። ተሳዕሩ ይመሰሎምን ተሓቢኦም ኣብ በረኻ ኣብ ሓደ ዱር ክቕመጡ ከለዉ ካብኣቶም እቶም ገለ ብውሕጅ መይቶም፣ እቲ ሓደ ግን ተሪፉ ማለት እዩ። እና ለካ እታ ሃገር ሰላም ኮይናስ ዘበናት ሓሊፉስ ከባቢ 28 ዓመት ኣብቲ በረኻስ በይኑ ይነብር ነይሩ። ሳዕሪ እናበልዐ ምስ ኣራዊት እናደቀሰ ን28 ዓመት ካልኣይ ውግእ ዓለም ሓሊፉ ታሪኽ ተረሲዑ በይኑ። ዳሕራይ ድሕሪ 28 ዓመት ገለ ሰባት ረኺቦሞስ ክቐትሉኒ እዮም ኢሉ ምስኦም ክቃለስ ፈቲኑ፣ ግን ብዙሓት ስለ ነበሩ ስዒሮሞ። ደሓር መን እዩ ተረኣይዎ? ወዲ ዓዶም እዩ መሲልዎም። ለካ እዚ ጃፓናዊ እዩ። መዓስ ዝመጻኻ ተተባህለ ቀደም ካልኣይ ውግእ ዓለም ዝመጻኹ እዩ ምስ ፈለጥዎ፣ ዋ፣ ቀደም ካልኣይ ውግእ ዓለም ዝበሃል ታሪኽ ኮይኑ እዩ። ንዓዱ ሰዲዶሞ ማለት እዩ። ንዓዱ ምስ ሰደድዎ ኣብ ዓዱ እኳ ምስ ከደስ ክንዲ ዝኣክል እሙን ኮይኑ ዝገረመኒ ልበይ ዝወቕዓኒ ናብቲ ንጉስ ከይዱ ኣብቲ ቤት ንጉስ ምስ ከደ ናብ ንጉስ ከማን ኣየእተውዎን፣ ገጽ ንጉስ እውን ኣይረኣየን። ኣብ ቤት ንጉስ ኮይኑ ግን እንታይ ኢሉ? ብሓቂ ኣነ ከምቲ ዝተለኣክዎ ኣይገበርኩን፣ ነገር ግን ብሕፍረት ተመሊሰ ኣለኹ፣ ብሕፍረት ብህይወት ተመሊሰ፣ ክማረኽ ኣይግባኣን ነይሩ፣ ግን ተማሪኸ። ዝገረመኒ እንታይ እዩ? ገና ሽዑ እውን እዚ ኩሉ መከራ ሓሊፉ ነቲ ንጉስ እሙን ነይሩ። ስጋብ ዝመውት መዓልቲ እቲ ንጉስ እኳ ሓደ መዓልቲ መፂኡ ሰላም ኢልዎ ኣይፈልጥን እዩ። ብዛዕባ ርእሰይ ክሪኦ ከለኹ፣ ብዛዕባ ኣገልግሎትና ኣብ ጎይታ ዘለና ቅንኣት ክሪኦ ከለኹ፣ ሰባት ንሰባት ዘለዎም፣ ነቶም ሓይሊ ዘይብሎም ተስፋ ዝህቡ እሞ ተስፋ ክፍጽሙ ዘይክእሉ፣ ነቶም ዝዛረቡ እሞ ክፍጽሙ ዘይክእሉ ሰባት ክሳብ ክንደይ ርእሶም የግዝኡን ንኣምላኽ ዘለና ትእምንቶን ፍልልዩ ክሪኦ ከለኹ ብጣዕሚ ይገርመኒ። ኣሕዋተይ፣ እግዚኣብሔር ኢምፐረር ኣይኮነን፣ እግዚኣብሔር ሰብ ኣይኮነን፣ እግዚኣብሔር በዓል ስልጣን ኣይኮነን፣ እግዚኣብሔር ንጉስ ኣይኮነን፣ እግዚኣብሔር ፕሬዚደንት ኣይኮነን፣ እግዚኣብሔር ፕራይም ሚኒስተር ኣይኮነን፣ እግዚኣብሔር ማናጀር ኣይኮነን፣ እግዚኣብሔር ቺፍ ኤግዜኪቲቭ ኣይኮነን። እግዚኣብሔር ኣምላኽ ኣማልኽቲ፣ ንጉስ ነገስታት፣ በይኑ ስልጡን፣ በይኑ ዓቢ፣ በይኑ ዘለዓለማዊ እዩ። ንሱ ነቲ ዝበሎ ዝገብር ተስፋ ጥራይ ዘይኮነ፣ ነቲ ዝበሎ ክገብረሉ ዝኽእል ስልጣን ዘለዎ እዩ ኣሕዋተይ። እግዚኣብሔር ዓቢ እዩ። ብዛዕባ ኣምላኽ ዘለና ኣረኣእያ ፍልጠትና እዩ ውሒዱ ኣብ በረኻ ዘንብረና ዘሎ። እግዚኣብሔር ብዛዕባና ዘለዎ ኣበይ ከም ዘሎ ስለ ዘይንፈልጦ ዘለና፣ ሎሚ ኣሕዋተይ ብዛዕባና ኣምላኽ ዝበሎ፣ ነቲ ዝበሎ እውን ክገብሮ ከም ዝኽእል ምእማን የድልየና። ኣምላኽ እሙን እዩ። እሙንነት ናይ እግዚኣብሔር ክነስተውዕሎ ግብኣና። ኩነታትና ዘይኮነ ንእግዚኣብሔር ክንሪኦ ግብኣና። እግዚኣብሔር ምስ ናይ ምድሪ ሓይሊ፣ ምድራዊ ሓይሊ ንእግዚኣብሔር ክኽልክሎ ኣይክእልን እዩ። እግዚኣብሔር ናይ ሰብ ቅልጽም ክኽልክሎ ኣይክእልን እዩ። እግዚኣብሔር ናይ ሰብ ኩነታት ክኽልክሎ ኣይክእልን እዩ። እግዚኣብሔር ሰባት ክዓጽውዎ ኣይክእሉን እዮም። እግዚኣብሔር ጸልማት ናትካ ኣይጽልምቶን እዩ። መጽሓፍ ቅዱስ ጸልማት እኳ ንዓኻስ ኣይጽልምተካን ኢልዎ። እግዚኣብሔር ምንም ክኽልክሎ ኣይክእልን እዩ። ኩነታትካ ንእግዚኣብሔር ኣይክልክሎን እዩ። ኣምላኽ ካብ ኩነታትካ ይዓቢ። ኣምላኽ ካብ ኩነታትካ ይዓቢ። ኣምላኽ ካብቲ ንዓኻ ገጢምካ ዘሎ ሽግር ይዓቢ። ኣሕዋተይ፣ ብሓቂ ይርድኣና ተሎ ኮይኑ እግዚኣብሔር እሙን እዩ። እቲ ዝበሎ ዝፍጽም ኣምላኽ እዩ። እምበኣር ኣሕዋተይ፣ ክርስትያን ክፈርህ ኣይግብኦን እዩ። ክርስትያን ክሓዝን ኣይግብኦን እዩ። ክርስትያን ክሕጎስ ይግብኦ። ምኽንያቱ እግዚኣብሔር ምስኡ ስለ ዝኾነ። ኣብ መጽሓፍ ቅዱስና ሃዋርያት የሱስ ኩሉ መዓልቲ ክትንስእ ምዃኑ ይነግሮም ነይሩ። ደሓር መይቱ ምስ ተባህለ ግን ተስፋ ቆሪጾም፣ ጸልሚትዎም። ደሓር ተዓጽዮም ሓንሳብ ተስፋ ቆሪጾም፣ ደሓር ክበኽዩ ቀንዮም፣ ሓዚኖም። ካብ መንጎኦም ግን ገለ ኣንስቲ ምስ ከዳ፣ ኣብኡ ኣብቲ መቓብር ተኸፊቱ ምስ ጸንሐን ምስ ረኣየኦ፣ ኣብቲ መቓብር መላእኽቲ ጸኒሖም ኢሉ። ደሓር እንታይ ኢሎመን? ከምቲ ዝበሎ ተንሲኡ እሞ ኣብዚ የሎን። ኣሕዋተይ፣ እግዚኣብሔር ከምቲ ዝበሎ ይገብር። የሱስ ክትንስእ እየ ተይሉ ይትንስእ፣ ክመጽእ እየ ተይሉ ይመጽእ፣ ክገብር እየ ተይሉ ይገብር፣ ከተንስእ እየ ተይሉ የተንስእ፣ ክሰርሕ እየ ተይሉ ይሰርሕ፣ ክኸፍት እየ ተይሉ ይኸፍት። ንሱ ናይ ኣስራዚ ማዕጾ ክኸፍት ዝኽእል ስልጣን ዘለዎ ኣምላኽ እዩ ኣሕዋተይ። ምንም ዘይክልክሎ፣ ናይ ነገስታት ሕቆ ዘላሕልሕ፣ ሕቆ ነገስታት ዘላሕልሕ፣ ማዕጾ ኣስራዚ ዝሰብር፣ ቃሉ ምስ ለኣኸ ዝፍጽም ንሱ በይኑ እዩ ኣሕዋተይ። ከምቲ ዝበሎ፣ ከምቲ ተዛረቦ ተንሲኡ እዩ። ክዛረብ ከሎስ መቓብር ኣይሕዞን እዩ ኣሕዋተይ። ኣብ ጎኑ ዝወግእዎ፣ ኣብ ቀታትላ ዝቐተልዎ ብምሉእ ብዘየገድስ የሱስ ተንሲኡ፣ ከምቲ ዝበሎ ተንሲኡ። ኣሕዋተይ፣ ሎሚ እውን ኣብ ህይወትና እምበኣር እግዚኣብሔር ከምቲ ዝበሎ፣ ከምቲ ተዛረቦ ከተንስኣና እዩ። ነገርና ከተንስኦ እዩ። ምዉት ኩነታትና ኣለኻ ክብሎ እዩ። ውፃእ ክብሎ እዩ። ኣነ እግዚኣብሔር እየ እሞ ኣነ እየ ዝዛረብ፣ እቲ ዝዛረቦ ቃል ከዓ ክፍጸም ኣይክድንጉን ድማ ኢሉ። ኣነ እግዚኣብሔር እየ ኢሉ። ኣነ መልኣኽ ኣይኮንኩን፣ ኣነ ሰብ ኣይኮንኩን፣ ኣነ እግዚኣብሔር እየ። እቲ ዝዛረቦ ቃል ከዓ ክፍጸም ኣይክድንጉን ከዓ እዩ። ኣቱም ዓላዊት ቤት፣ ብዘመንኩም ቃል እዛረብ ኣለኹ፣ እዛረብ እገብሮ እውን ኣለኹ ይብል እግዚኣብሔር ኣምላኽ። ኣሕዋተይ፣ እግዚኣብሔር ይዛረብ እሞ ይገብር። እግዚኣብሔር እሙን እዩ። ኣለኹም ዶ? ዝሓሒልኩም ዳ? እስኪ ንጎይታ ክብሪ ሃብዎ። ጎይታ ይባረኽ። ንጎይታ ክብሪ ሃብዎ። እስኪ ሓደ ክልተ ቃላት ከም በልኩም ካብ መጽሓፍ ቅዱስ ሽዑ ሓቢርና ክንጽሊ ኢና። እስኪ በዚ ቃል እስኪ ሎሚ እስኪ ኣሕዋተይ፣ ነገራት ጸልሚትና፣ ኣብ ኩሉ ነገር ተዓጺና፣ ተስፋና እግዚኣብሔር ዝኾነ ህዝቢ እስኪ ገለ ካብ ቃል ኣምላክ ከም በልኩም ሓቢርና ክንጽሊ ኢና። እግዚኣብሔር ኣምላክካ ንሱ እዩ ምሳኻ ዝኸይድ ዘሎ እሞ ኣይጠልመካን ኣይሓድገካን እዩ። ስለዚ ጽንዑ፣ ትብዑ፣ ኣይትፍርሁ፣ ብኣታቶም ኣይትሸበሩ። እዚ ሙሴ እዩ ንኢያሱ ዝመኽሮ ዘሎ። እንታይ ኢልዎ? እግዚኣብሔር ኣምላኽካ ንሱ እዩ ምሳኻ ዝኸይድ እሞ ኣይጠልመካን ኣይሓድገካን እዩ። ስለዚ ጽንዑ፣ ትብዑ፣ ኣይትፍርሁ፣ ብኣታቶም ኣይትሸበሩ። ኣሕዋተይ፣ ሎሚ እግዚኣብሔር ንዓይን ንዓኻትኩምን ንሱ እዩ ምሳና ዘሎ። ኣምላኽ ምሳና እዩ። የሱስ ምሳና እዩ። የሱስ ኣብ ውሽጥና እዩ። የሱስ ምሳና እዩ። መጽሓፍ ቅዱስ ስለዚ ኣይጠልመናን እዩ። ንሱ ኣይሓድገናን እዩ። እምበኣር ዲያብሎስ ኣየፍርሃናን እዩ። ኩነታት ኣየፍርሃናን እዩ። ኣማሌቃውያን ኣየፍርሁናን እዮም። ሄታውያን፣ ይቡሳውያን፣ እዚኦም ኩሎም ኣየፍርሁናን እዮም። ጽንዑ፣ ትብዑ፣ ኣይትፍርሁ፣ ብኣታቶም ከኣ ብኩነታትኩም ብሽግርኩም ኣይትፍርሁ ኢሉና። ኢሳያስ 41:10 ከኣ ከም በልኩም ስግር ስግር እናበልኩም ምሳኻ እየ እሞ ኣይትፍራህ፣ ኣነ ኣምላክካ እየ እሞ ኣይትሸበር። ሎሚ እግዚኣብሔር መልእኽቲ ንዓይን ንዓኻትኩምን እዩ። ምሳኻ፣ ምሳኺ እየ እሞ ኣይትፍራህ፣ ኣነ ምሳኻ እየ እሞ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ ኢሉ። ኣሕዋተይ፣ እግዚኣብሔር ክድግፈና እዩ፣ ከበርትዓና፣ ክረድኣና እዩ። ረድኤት እግዚኣብሔር ምሳና እዩ። በታ መዓልቲ እቲኣ ንየሩሳሌም ወጽዮን ኣይትፍርሂ፣ ኣእዳውኪ ኣይተሓለላ። እግዚኣብሔር ኣምላክኪ ኣብ ማእከልኪ ዘድሕን ጅግና እዩ። ብኣኺ ሓጎስ ክሕጎስ እዩ፣ ብፍቕሩ ኸኣ ክሃድእ፣ ብኣኺ እልል እናበለ ክሕጎስ እዩ ክብልዋ እዮም። ኣብ ማእከልኪ ዘድሕን ጅግና ኢልዋ። እግዚኣብሔር ከም ጅግና ተዋጋኢ ምሳይ ኢሉ። እግዚኣብሔር ምሳና እዩ ኣሕዋተይ። ንጎይታ እስከ ክብሪ ንሃቦ እሞ ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባርኩም። እስኪ እግዚኣብሔር ንሱ እሙን እዩ። ኣብቲ እሙንነት ናይ እግዚኣብሔር እናረኣና እስኪ ንእሽተይ ክንጽሊ ኢና ኣሕዋተይ። ኣብ ናህና ክእለት ዘይኮነስ ኣብ እሙንነት እግዚኣብሔር። እስከ እሙንነት እግዚኣብሔር እስከ ንጎይታ እስከ እሙን ኢኻ ንስኻ እስከ በልዎ ኣሕዋተይ። ሎሚ እግዚኣብሔር ኣነ እሙን እየ ስለ ዝበለና፣ ሕቆ ነገስታት ስለ ዝፈትሕ እግዚኣብሔር፣ ናይ ኣስራዚ ማዕጾ ሓሸምሸም ስለ ዘብል፣ እስከ ሎሚ ናይ ኣስራዚ ማዕጾ ኮይኑ ዝሓዘና፣ ሎማዓንቲ ዝኸልክለና፣ ኣይትሓልፍን ኢኻ ዝበለካ፣ እዚ ማዕጾ እዚ ስም የሱስ ሓያል እዩ ኣሕዋተይ። ስም የሱስ ዓቢ እዩ። ኣምላክካ ዓቢ እዩ። ናይ ኣስራዚ ማዕጾ ክኽልክለና ኣይክእልን እዩ። የሱስ ጎይታ እዩ። ማዕጾ ኣስራዚ ክኽልክለና ኣይክእልን እዩ። ሕቆ ነገስታት ዝፈትሕ ኣምላኽ እዩ ዘለና ኣሕዋተይ። ላሕ ዘብል ኣምላኽ እዩ ዘለና። እግዚኣብሔር ዓቢ እዩ። ንሱ ይዛረብ ጥራይ ዘይኮነ እዩ ዝፍጽም ኣምላኽ እዩ። ንዓመታ ሳራ ከምዚ እዋን ቆልዓ ክህልዋ እዩ ምስ በለ፣ ቆልዓ ክህብ ዝኽእል ኣብ 90 ዓመት ውላድ ዝህብ ኣምላኽ እዩ። ይዛረብ ጥራይ ዘይኮነ ነቲ ዝዛረቦ ክፍጽም ዝኽእል ስልጣን ዘለዎ እዩ ኣሕዋተይ። ናይ ሳራ መጽሓፍ ቅዱስና ከምቲ ባህሪ ደቂ ኣንስትዮ ይብለና። ባህሪ ደቂ ኣንስትዮ ኣብ 45 ዓመት ከባቢ ምውላድ ደው የብላ። እግዚኣብሔር ግን ክዛረብ ከሎ ይዛረብ እሞ ባህሪ ይልውጥ፣ ነገራት ይልውጥ፣ ልዕሊ ኩነታት፣ ልዕሊ ዕድመ ሰብ፣ ልዕሊ እዝን እዝን እዩ ኣሕዋተይ። እግዚኣብሔር ዓብዪ እዩ። እስከ ዳውና ሓፍ ኣቢልና እምበኣር እስከ ናይ ኣስራዚ ማዕጾ ንቂሮስ ተዛሪቡ ዝፈጸመሉ ኣምላኽ፣ ነገስታት ዘላሕልሐ ኣምላኽ፣ ሎሚ ነጋንንቲ ላሕ የብሎም እስከ። ብኢየሱስ ስም ላሕ የብሎም እስከ። ሓይሊ ጸልማት እስከ ብኢየሱስ ስም ላሕ በል እስከ። ሎሚ ማዕጾ ኣስራዚ እስከ ብምሉኡ ዝጋረደና ናይ መርገም ሓይሊ፣ ናይ ጸልማት ሓይሊ ኩሉ ብኢየሱስ ስም ላሕ በል እስከ። ተስፋና ዝጸልመተና፣ ኣኺልኪ ዝበለኪ፣ ኣኺልካ ዝበለካ፣ ተስፋ ዘቑረጸካ፣ ኣኺልኪ ዝበለካ፣ ኣኺልካ ዝበለካ ኩነታት ብምሉኡ እግዚኣብሔር እሙን እዩ ኣሕዋተይ። እግዚኣብሔር ዓብዪ እዩ። ይዛረብ ጥራይ ዘይኮነ ኣነ ምሳኻ እየ ዝበለ እግዚኣብሔር ምሳኻ እዩ። ሰበ ስልጣን እኳ ዝበልዎ ይፍጽሙ ተኽኢሎሞ ማለት እዩ። እግዚኣብሔር ግን ሓንቲ እኳ ኣይትወድቕን እያ ኢልዋ። እግዚኣብሔር ዝበሎ ሓንቲ እኳ ኣይትወድቕን እያ። ንሱ ዝበሎስ ይፍጽም ዶ ኣሕዋተይ? ኣምላኽና ከይጠዓስ ሰብ ኣይኮነን። ከይሕሱ ኸዓ ወዲ ሰብ ኣይኮነን። ከይሕሱ ወዲ ሰብ ኣይኮነን። ከይጠዓስ ከዓ ሰብ ኣይኮነን ኣሕዋተይ። ንሱ ኣይሕሱን እዩ። ዝተዛረቦ ዝፍጽም ኣምላኽ እዩ። እምበኣር እስከ ንእግዚኣብሔር እስከ ተዛረብካዮ ትፍጽም ኣምላኽ ኢኻ። ብኣኻ እደኩም እስከ ንእሽተይና ክንጽሊ። እዳውና ሓፍ ኣቢልና እስከ ዝጋረደካ ሎሚ እስከ ክፈቶ ኣሕዋተይ። ንኽፈቶ እስከ ብኢየሱስ ስም። ናይ ኣስራዘ ማዕጾ ዘበለ ይከፈት በልዎ እስከ። ናይ ኣስራዘ ማዕጾ ዘበለ ይከፈት። ሕቆ ኣጋንንቲ ላሕ ይበል፣ በኢየሱስ ስም ላሕ ይበል። እቲ ብዓና ዝተፈጸመ ብዛዕባና ዝተጻሕፈ ብምሉኡ ይፈጸም። እግዚኣብሔር ንህዝቡ ናብ በሪኽ ቦታ ዘውፅኣሉ እዩ ስለ ዝበለ ንበሪኽ ቦታ ክወፅእ ህዝቢ ኣምላኽ ናይ ምስጋና ግዜ፣ ናይ መዝሙር ግዜ፣ ናይ እልልታ ግዜ፣ ናይ ኣምልኾ ግዜ፣ ናይ ምብርታዕ ግዜ፣ ናይ ትንሳኤ ግዜ፣ ናይ ምንቕቓሕ ግዜ ይኽበና እግዚኣብሔር። ብኢየሱስ ክርስቶስ ስም እስከ ንበሎ እስከ ነዚ በሪኽ እዚ ዝሓዘ ዕርታት ዝዓፀወ ብኢየሱስ ስም ይከፈት እስከ በልዎ። ብኢየሱስ ስም ይከፈት፣ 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 ይከፈት እስከ ንበሎ። ናይ ኣስራዚ ማዕጾ ይከፈት፣ ይከፈት። ምርጓዱ ብዘየገድስ ሓሸም ይበሎም መዓንቲ። ኣሜን። ኣሜን፣ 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 ኣሜን። እሙን ኢኻ እግዚኣብሔር፣ እሙን ኢኻ ንስኻ። ዝበልካዮ ትፍጽም ኣምላኽ ኢኻ። ክትፍጽመሉ ትኽእል ስልጣን ኣለካ፣ ሓይሊ ኣለካ እግዚኣብሔር፣ ክእለት ኣለካ። ፈዋሲ ኢኻ ንስኻ። ክፍውስ ተልካ ትፍውስ፣ ከተንስእ ተልካ ተተንስእ፣ ንምዉት ተተንስኦ፣ ንሕሙም ተተንስኦ። ብኢየሱስ ስም ንትንስእ ኣለና ሎሚ ምሸት። ብኢየሱስ ስም ሕሙም ይተንስእ፣ ሕሙም ይፈወስ፣ ድኹም ይበርትዕ፣ ውዱቕ ይተንስእ፣ ተስፋ ዝቆረጸ ተስፉ ይተሓደስ። በኢየሱስ ስም ይተሓደስ። ዝተዓጽዎ ይከፈት። ናይ ኣስራዚ ማዕጾ ይከፈት። በኢየሱስ ስም ይከፈት። ናይ ኣስራዚ ማዕጾ ይከፈት። ሓሸምሸም ይበል። በኢየሱስ ስም ይገምጠል። በኢየሱስ ስም ይገምጠል። በኢየሱስ ስም ይገምጠል። ንግምጥሎ ኣለና፣ ንግምጥሎ ኣለና። ናይ ኣስራዚ ማዕጾ ኮይኑ ዝኸልከለ፣ ናብ በረኽቲ ዝሓዘ ንኽልክሎ ኣለና፣ ንዓጽዎ ኣለና፣ ንዓጽዎ ኣለና። ክዕጾ ዝግብኦ ይተዓጾ፣ ክኽፈት ዝግብኦ ይከፈት፣ ክውረስ ዝግብኦ ይወረስ፣ ክትንስእ ዝግብኦ ይተንስእ፣ ክብርትዕ ዝግብኦ ይበርትዕ፣ ክወጽእ ዝግብኦ ይውጻእ፣ ክፍውስ ዝግብኦ ይፈወስ፣ ክጥዕ ዝግብኦ ይጥዓይ፣ ክብርትዕ ዝግብኦ ይበርትዕ፣ ክበርሃሉ ዝግብኦ ይብርሃሉ፣ ክኽፈት ዝግብኦ ይከፈት፣ በኢየሱስ ስም ይከፈት። ብጎይታ ብኢየሱስ ስም ይከፈት። በኢየሱስ ስም ይከፈት። ክኽፈት ዝግብኦ ይከፈት። ክትንስእ ዝግብኦ ይተንስእ። ክብርትዕ ዝግብኦ ይበርትዕ። ክወጽእ ዝግብኦ ይውጻእ። በኢየሱስ ስም ንፈውሲ፣ በኢየሱስ ክርስቶስ ስም፣ በኢየሱስ ስም ፈውሲ ይኹን ኣብ ማእኸልና። ክጥዕ ዝግብኦ ይጥዓይ። ፈውሲ ክኸውን ዝግብኦ ይፈወስ። ምልኣት ዝግብኦ ምልኣት ይኹን። ሰላም ዝግብኦ ሰላም ይኹን። በኢየሱስ ስም ጭንቀት ዘበለ ይወቓዕ። በኢየሱስ ስም ይወቓዕ። በኢየሱስ ስም ይቆረጽ። ብጎይታ ብኢየሱስ ስም ይቆረጽ። በኢየሱስ ስም ይቆረጽ። ተስፋ ዝሃበና እሙን እዩ። ተስፋ ዝሃበና እሙን እዩ። ክፍጽሞውን ክእለት ኣለዎ። ክፍጽሞውን ክእለት ኣለዎ። ስም ኢየሱስ ሓያል እዩ። ስም ኢየሱስ ብርቱዕ እዩ። በኢየሱስ ስም፣ ስም ኢየሱስ ንብል ንጽውዖ ኣለና። ኢየሱስ ንብል ኣለና። የሱስ ንብል ኣለና። የሱስ ንብል ኣለና። የሱስ ንብል ኣለና። የሱስ ይክፈቶ። ሎሚ ይከፈት። የሱስ ንብል ኣለና። ብየሱስ ስም ይከፈት። ብየሱስ ስም ይከፈት። ይከፈት። ብጎይታ ብየሱስ ስም ይከፈት። ክኽፈት ዝግብኦ ይከፈት። እስከ ንጸሊ ኣሕዋተይ፣ እስከ ለውጢ እስከ ይምጻእ ኣባና። በብእዋኑ እግዚኣብሔር እናለወጠና እናዕበየናን እዩ ኣሕዋተይ። እናለወጠና እናዕበየናን እዩ። ሕጂ ኸዓ ናብ በሪ ኢና ክንወጽእ። ሎሚ ድማ ሓድሽ በሪኽ ኣለዎ ኣሕዋተይ። እግዚኣብሔር ኣብ ጸጽባሕ ሓድሽ በሪኽ ኣለዎ። ሓድሽ ጎደና ኣለዎ። ሓድሽ ጎደና ኣለዎ ኣሕዋተይ። እግዚኣብሔር ሓድሽ ጎደና ኣለዎ። ሓድሽ ተስፋ ኣለዎ። ኣምላኽና ዓብዪ እዩ። ተስፋ ኣምላኽና ዓብዪ እዩ ኣሕዋተይ። ናብዚ ሓድሽ ተስፋ፣ ሓድሽ ምርኮ፣ ብየሱስ ስም ሓድሽ ምርኮ፣ ሓድሽ ምውራስ፣ ብየሱስ ስም ሓድሽ ምውራስ፣ ሓድሽ ደገ፣ ብየሱስ ስም ሓድሽ ደገ። ሓድሽ ደገ፣ ብጎይታ ብየሱስ ስም ሓድሽ ደገ ይኹነልና። እግዚኣብሔር ስለ ፈውስኻ ተመስገን። እግዚኣብሔር ኣብ በሪኽ ቦታ ዘመላልሰኒ፣ እግዚኣብሔር ከምቲ ጽሑፍ ኣብ በረኽቲ ስለ ተውጻና፣ እግዚኣብሔር ኣብ በረኽቲ ስለ ተመላልሰና ነመስግነካ ኣለና። እግዚኣብሔር ሓድሽ ተስፋ ስለ ዘለና ንዓና፣ እግዚኣብሔር ፈውሲ ስለ ዘለካ ንዓና፣ እግዚኣብሔር ሓድሽ ደገ ስለ ዘለካ ነመስግነካ ኣለና። ንስኻ ትሓስበልና ሓሳብ ሓሳብ ሰናይ ስለ ዝኾነ ተመስገን። ሓሳብ ምልኣት ስለ ዝኾነ ተመስገን። ነመስግነካ ኣለና ጎይታ። ነዕብየካ ኣለና ጎይታ። ልዕል ነብለካ ኣለና ጎይታ። እግዚኣብሔር ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣናገፎም ጽሑፍ እዩ እሞ እግዚኣብሔር ቃሉ ልኢኹ ኣሕወዮም ከም ተባህለ ሎማዓንቲ ብኢየሱስ ክርስቶስ ስም ካብ ቃልካ ተላዕለ ኣብ ማእኸልና ሕማምን ድናሰን ይለዓል። ብኢየሱስ ስም ይለዓል። ሕማም ዘበለ እግዚኣብሔር፣ ድናሰ ዘበለ፣ ምውሳን ዘበለ፣ ምዕጻው ዘበለ ብኢየሱስ ስም ይውዳእ። ብኢየሱስ ስም ይቑም። ጎይታ ሎሚ ኣብ ማእኸልና ብቓልካ ፈውስ ስለ ዝገበርካ ተመስገን። ተስፋና ስለ ዝሓደስካ ተመስገን። ደገታትና ስለ ዝኸፈትካ ተመስገን። ናይ ኣስራዚ ማዕጾ ስለ ሓሸም ዘበልካዮ ተመስገን። ሕቖ ነገስታት ስለ ዝላሕላሕኻ ተመስገን። እግዚኣብሔር ክግምጠል ዝግብኦ ስለ ዝገምጠልካዮ ተመስገን። ክወጽእ ዝግብኦ ስለ ዘውጻእካዮ ተመስገን። ስለ እሙንነትካ ተመስገን። ስለ እሙንነትካ ተመስገን። እግዚኣብሔር እሙን እዩ ኣሕዋተይ። ስለ እሙንነትካ ተመስገን። ኩሉ ካባኻን ንኣኻን ብኣኻን እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንህበካ። ኣሜን። ንጎይታ ክብሪ ንሃቦ እስከ። ጎይታ ይባረኽ። ክብሪ ንኣምላኽ ይኹን። ኣብ ዘለናዮ ክንቅመጥ ኢና እሞ፣ እሺ፣ እግዚኣብሔር ይመስገን። ሓራይ፣ እሺ፣ እሺ፣ እግዚኣብሔር ይመስገን። እስከ ኣብ ጸሎት ካብ ጸለና ሓፍ ክንብል እሞ ኣብዚኣ ጸሎት ዘድልያ ኣላ ሓንቲ ሓፍትና እስከ ትወጽእ ኣውጽያ እስከ። If anybody needs prayer, we're gonna pray with them. Can you come? If anybody wants to have a prayer tonight, we are here to pray with. Come on, God bless you. እስከ ኩላና ካብ ዘለና ሓፍ ኢልና ኩላና ክንጽሊ ኢና ምስኣ። እግዚኣብሔር ሰናይ ኣሕዋተይ። God is good.